ብዓርቢ ጸሎትን ብኣምልኾን ኣብ ቅድሚ ኣምላኽ ክንቀርብ ኢና። ሎሚ እውን እግዚኣብሔር ግዜ ሂብና ኣሎ። ሃሌሉያ። ከነመስግነሉ፣ ልዕል ከነብሎ ስሙ፣ ክንባርኾ። ሃሌሉያ። ንሱ ቅዱስ ስለ ዝኾነ፣ ንሱ ዓቢ ስለ ዝኾነ፣ ክምስገን ስለ ዝግብኦ፣ በይኑ ስለ ዝኾነ ጎይታ። ሃሌሉያ። ከምኡ ዝኾነልና ስለ ዘይብልና ኣብ ቅድሚኡ ንቐርብ ኩሉ ግዜ፣ ነኽብሮ፣ ንባርኾ፣ ሽሙ ልዕል ነብሎ። የሱስ፣ ከም የሱስ ክኾነልና ዝኽእል ዋላ ሓደ ስለ ዘየለ። ሃሌሉያ። ንሱ ዓቢ እዩ። ንሱ ቅዱስ እዩ። ሃሌሉያ። ከምኡ ዝበለ ኣምላኽ የብልናን። የሱስ፣ ንስኻ ፍሉይ ኢኻ። እሞ ልዕል ነብለካ ኣለና ስምካ የሱስ። ስምካ ንጽውዖ ኣለና ጎይታ። እቲ ዘጸናንዓና ስምካ ንጽውዖ ኣለና። እቲ ዝባርኸና ስምካ ንጽውዖ ኣለና ጎይታ። ከማኻ ዝበለ የለን ጎይታ። እቲ ደገፍ ዝኾነና ስምካ ንጽውዖ ኣለና የሱስ። ነመስግነካ ኣለና ጎይታ። ጸላኢ ከጥፍእን ክሓርድን ይመጽእ፣ ንስኻ ግን ህይወት ክትህብ ትመጽእ ጎይታ። መንፈስካ ኣሎ ምሳና ጎይታ፣ የጸናንዓና፣ የበርትዓና፣ የሐይለና ጎይታ። የሱስ ተመስገን። የሱስ ተባረኽ። ልዕል በል ንስኻ በይንኻ። በይንኻ ክበር ኣብዚ ጉባኤ የሱስ። ኣብ ቤትካ ንስኻ በይንኻ ክበር። ብኽብርን ብግርማን ተገለጽ ጎይታ። እሙን ኢኻ የሱስ። ሎሚ እውን ኣብ ዙፋንካ ኣሎኻ። መን ኣሎ ከማኻ የሱስ? ሃሌሉያ። ካብ ቃል ኣምላኽ ከንብብ እየ፣ ካብ መዝሙር ዳዊት ምዕራፍ 99። ሃሌሉያ። ከምዚ ይብል፣ ሃሌሉያ። እግዚኣብሔር ነጊሱ፣ ኣህዛብ ይርዕዱ። ኣብ ልዕሊ ኪሩቤል ተቐሚጡ፣ ምድሪ ተንቀጥቅጥ። እግዚኣብሔር ኣብ ጽዮን ዓቢ እዩ፣ ኣብ ኩሎም ኣህዛብ ልዑል እዩ። ቅዱስ እዩ እሞ ነቲ ዓቢን ዘፍርህን ስምካ የመስግንዎ። ንሕና እውን ነመስግኖ ኣለና ጎይታ። ሓይሊ ንጉስ ድማ ፍርዲ ይፈቱ እዩ። ንስኻ ቅንዕና ኣጽናዕካ፣ ፍርድን ጽድቅን ኣብ ቤት ያዕቆብ ገበርካ፣ ኣብ ቤትና እውን ገበርካ የሱስ። Thank you Lord። ንእግዚኣብሔር ኣምላኽና ልዕል ኣብልዎ፣ ቅዱስ እዩ እሞ ኣብ ድኳ እግሩ ስገዱ። ምስ ዮን ኣሮንን ኣብ ማእከል ካህናቱ፣ ሳሙኤል ከኣ ኣብ ማእከል እቶም ስሙ ዝጽውዑ ናብ እግዚኣብሔር ተማህለሉ፣ ንሱ እውን መለሰሎም። ኣሜን። ጎይታ ነመስግነካ ኣሎና፣ ጸሎትና ስለ ዝሰማዕካ ጎይታ፣ ንሕቶና ስለ ዝመለስካዮ ጎይታ፣ thank you ንብለካ ንሕና እውን የሱስ። ብዓንዲ ደበና ተዛረቦም፣ ንምስክራቱን ነቲ ዝሃቦም ሕግን ሓለዉ። ጎይታ ንሕግኻ ክንሕልዎ መመሊስና ክትድግፈና ንጽሊ ኣሎና። ትኽእል ኢኻ የሱስ። ሕጂ እውን ኣብ ግዜና ጎይታ፣ ንቓልካ ክንእዘዝ፣ ንቓልካ ከነኽብሮ ጎይታ፣ ቃልካ ሒዝና ደው ክንብል፣ ዝመጸ ተመጸስ የሱስ፣ ቃልካ ህያው እዩ። ንሱ እዩ ዝጠቕመና ጎይታ። ስጋ ሕጂ ጠቒምና ዘለዎ ንሱ እዩ። እግዚኣብሔር ኣምላኽና ንስኻ መለስካሎም፣ ይቕረ እትብል ኣምላኽ ኮንካዮም፣ ግናኸ ስለ ክፉእ ግብሮም ሕነ ፈደኻዮም። ሃሌሉያ የሱስ፣ ንስኻ ምሕረተኛ ኣምላኽ ኢኻ። ብምሕረት እውን ዓቢ ኢኻ ጎይታ፣ ብፍቕሪ እውን ዓቢ ኢኻ፣ ብጽድቂ እውን ዓቢ ኢኻ፣ ብቕድስና እውን ዓቢ ኢኻ የሱስ። ኣሜን። ንእግዚኣብሔር ኣምላኽና ልዕል ኣብልዎ። እግዚኣብሔር ኣምላኽና ቅዱስ እዩ እሞ ኣብ ቅዱስ ከረኑ እውን ስገዱ። ሃሌሉያ። ንዕኡ ንበይኑ ስገዱ። ይግብኦ ስለ ዝኾነ፣ ኣምላኽና ስለ ዝኾነ፣ ንጉስና ስለ ዝኾነ፣ መድሓኒና ስለ ዝኾነ ነመስግኖ፣ ንሰግደሉ፣ ወርሽፕ ንገብሮ፣ ነምልኾ ንዕኡ ንበይኑ። ንኻልእ ኣይንግዛእን፣ ንዕኡ ግን ንግዛእ፣ ንግዝኦ። ሃሌሉያ። ነኽብሮ፣ ኣብ ህይወትና ልዕል ነብሎ። Thank you, Lord. ተመስገን የሱስ። ንባርኸካ ኣለና ጎይታ። ኣዚኻ ዓቢ ኢኻ ንስኻ። ኣዚኻ ቅዱስ ኢኻ ንስኻ። የሱስ ተመስገን። ንሕና እውን ንሰግደልካ ጎይታ። ንሕና እውን ነኽብረካ ጎይታ። ሃሌሉያ። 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 እስከ ዓቢ ዕቤቱ እናሓሰብና፣ ቅድስንኡ እናሓሰብና፣ ጽድቁ እናሓሰብና፣ ሃሌሉያ። ክንደይ ዓቢ ኢኻ ክንብሎ ኢና ንጎይታ። ከምኡ ዓቢ ስለ ዘየለ። ሃሌሉያ። ክንደይ ዓቢ ኢኻ ዕቤትካ፣ ዘይምርመር፣ ዘይምዘን፣ ዘይብጻሕ። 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 ሃሌሉያ። እግዚኣብሔር ዓቢ እዩ። ኣሰራርሕኡ ፍሉይ እዩ። ብኣሰር ኣሰር ኣይብጻሕን እዩ። ሃሌሉያ። እግዚኣብሔር ኣምላኽና ዓቢ እዩ። እስከ ንኣውጅ ኣብ ህይወትና፣ እስከ ንኣውጅ ኣብ ነገራትና። ንሱ ዓቢ እዩ። ምስ መን ከተወዳድሩኒ? ምስ መን ከ ከተመሳስሉኒ? ኢሉ ጎይታ። ምስ መን እሞ ከነወዳድረካ ጎይታ? ንስኻስ ዓቢ ኢኻ፣ ፍሉይ ኢኻ ድማ ጎይታ። ዕቤትካ እናረኣና ንግዛኣካ ጎይታ። ፍሉይ ምዃንካ እናረኣና ጎይታ፣ ልዕል ነብለካ ኣሎና። ንባርኸካ ኣሎና የሱስ። መን ኣሎ ከማኻ የሱስ? ሃሌሉያ፣ ሃሌሉያ። ኣሕዋተይ፣ እግዚኣብሔር ዓቢ እዩ። ሓደ ሓደ ግዜ ማዕረ ደጎትር ንሰርዖ ኢና። ሃሌሉያ። ኩሉ ልብናን ቀልብናን ናብ ደጓትር ይኸይድ፣ ናብ ነገራት ይኸይድ። እግዚኣብሔር ይርሳዕ። ዕቤቱ ደኣ ፍሉጥ እዩ ንብሎ፣ ግን ኣይንነብሮን። ሕጂ ግን ምንባር ይኾነልና ኣሕዋተይ። ንጎይታ ምስ ማንም ኣይንስርዓዮ። ንሱ ፍሉይ እዩ። ምስ ነገራት ኣይንሰርዖን ኢና። ንሱ ፍሉይ ስለ ዝኾነ፣ ንሱ ቅዱስ ስለ ዝኾነ። ሃሌሉያ፣ ሃሌሉያ። ተመስገን የሱስ። ተባረኽ የሱስ። ልዕል በል የሱስ። ቅዱስ፣ ቅዱስ ኢኻ። ዓቢ፣ ዓቢ ኢኻ። ፍትየ መጽየ ኣለኹ ከኽብሮ ንዓቢ ስምካ። ፍትየ መጽየ ኣለኹ ክሰግድ ንኽቡር ስምካ። ቅዱስ፣ ቅዱስ ኢኻ። ዓቢ፣ ዓቢ ኢኻ። ፍትየ መጽየ ኣለኹ ከኽብሮ ንዓቢ ስምካ። ፍትየ መጽየ ኣለኹ ክሰግድ ንዓቢ ስምካ። ቅዱስ፣ ቅዱስ ኢኻ። ዓቢ፣ ዓቢ ኢኻ። ፍትየ መጽየ ኣለኹ ከኽብሮ ንዓቢ ስምካ። ፍትየ መጽየ ኣለኹ ክሰግድ ንኽቡር ስምካ። ኣታ ዝነበርካን ዘሎኻን ትመጽእን ኩሉ ትኽእል እግዚኣብሔር፣ ክብሪ ምስጋናን ይኹን ንዓኻ፣ ክብሪ ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን። ዓመታትካ ኣይቁጸርን፣ ዘመናትካ ኣይውዳእን። ህያው ኢኻ እግዚኣብሔር ዘይትቕየር። መን እሞ ኣምላኽ ንዓኻ ዝወዳደር? ህያው ኢኻ እግዚኣብሔር ዘለኣለም ዘይትቕየር። መን እሞ ንዓኻ የሱሰይ ዝወዳደር? ዓመታትካ ኣይውዳእን፣ ዘመናትካ ኣይቁጸርን። ህያው ኢኻ እግዚኣብሔር ዘለኣለም ዘይትቕየር። መን እሞ ንዓኻ ኣምላኸይ ዝመሳሰል? ዝመሳሰለካ የለን እግዚኣብሔር፣ ዝመሳሰለካ የለን እግዚኣብሔር፣ ዝወዳደረካ የለን እግዚኣብሔር፣ ዝወዳደረካ የለን እግዚኣብሔር፣ ዝመሳሰለካ የለን እግዚኣብሔር፣ ዝወዳደረካ የለን እግዚኣብሔር፣ ዝመሳሰለካ የለን እግዚኣብሔር፣ ዝመሳሰለካ የለን እግዚኣብሔር። ኣሜን ጎይታ። Thank you Lord። ንዓኻ ዝመሳሰል የለን የሱስ። ንዓኻ ዝወዳደር የለን የሱስ። ቅድስናኻ እናረኣና ነምልኸካ፣ ዕቤትካ እናረኣና ነምልኸካ። ጎይታ ተመስገን። ምሕረትካ እንዳረኣና ነመስግነካ ኣሎና። ነቲ ሓልዮትካ እናረኣና ነመስግነካ ኣሎና ጎይታ። ልዕል ነብለካ ኣሎና የሱስ። ንስኻ በይንኻ ግዛእ ኣብ ህይወትና፣ ኣብ ናብራና፣ ኣብ ነገራትና ጎይታ። ንስኻ በይንኻ ክበር የሱስ። ክብሪ ንዓኻ የሱስ። ንስኻ በይንኻ ክበር የሱስ። ሃሌሉያ፣ ሃሌሉያ፣ ሃሌሉያ። ቅዱስ፣ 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 እግዚኣብሔር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ፣ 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 እግዚኣብሔር ቅዱስ፣ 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 እግዚኣብሔር ቅዱስ። ቅዱስ፣ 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 እግዚኣብሔር ቅዱስ። ዓቢ፣ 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 እግዚኣብሔር ዓቢ። ቅዱስ፣ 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 እግዚኣብሔር ቅዱስ። ቅዱስ፣ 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 እግዚኣብሔር ቅዱስ። ኣብ ሰማይ ሰማያት ኣሚንካ ዘሎኻ፣ ቅድስናኻ ፍጹም የለን ኣበር ዝረኽበልካ። እልፍ ኣላፍ መላእኽቲ ቅዱስ ናበሉ ዝሰግዱልካ። መሰል ካብ ረኸብኩ ኣነ እውን ቅዱስ ኢኻ እብለካ። እልፍ ኣላፍ መላእኽቲ ቅዱስ ናበሉ ዝሰግዱልካ። መሰል ካብ ረኸብኩ ኣነ እውን ቅዱስ ኢኻ እብለካ። ክብሪ ንዓኻ ይኹን ክብሪ፣ ክብሪ ንዓኻ ይኹን ክብሪ፣ ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን ክብሪ፣ ክብሪ ንዓኻ ይኹን ክብሪ፣ ክብሪ ንዓኻ ሰማይ ምድሪ። ቅዱስ ኢኻ እግዚኣብሔር፣ ኣዚኻ ቅዱስ። ብቑዕ ኢኻ ክትወስድ ኣምልኾ ስግደት። ስለዚ ኣነ እውን ዘምልኸካ። እናርኤኹ ነዚ ቅዱስ ማንነትካ። ክብሪ ንዓኻ ይኹን ክብሪ፣ ክብሪ ንዓኻ ይኹን ክብሪ፣ ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን ክብሪ፣ ክብሪ ንዓኻ ይኹን ክብሪ፣ ክብሪ ንዓኻ ሰማይ ምድሪ። ሃሌሉያ። ንረድኤተይ ኣብ ሰማያት ተወጣሕካ፣ ሓላዊየይ ዘይትድቅስ ዘይትታኸስ ኢኻ። ብልዕልናኻ መን እዩ ኸ ዝመስለካ? ቃላት ዘይገልጸካ እግዚኣብሔር ኢኻ፣ ዓቢ ኢኻ። ልዕልናኻ ዘይኸ ዝመስለካ? ቃላት ዘይገልጸካ እግዚኣብሔር ኣዚኻ ዓቢ ኢኻ። ዓቢ፣ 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 እግዚኣብሔር ዓቢ። ዓቢ፣ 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 እግዚኣብሔር ዓቢ። ደረት ኣልቦ ኢኻ እግዚኣብሔር ኣዚኻ ዓቢ። ኢኻ ክትወስድ ውዳሴ ክብሪ። ስለዚ እየ ኣነ እውን ዝህበካ። እናርኤኹ ነዚ ዓቢ መንነትካ። ክብሪ ንዓኻ ይኹን ክብሪ። ክብሪ ንዓኻ ይኹን ክብሪ። ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን ክብሪ። ክብሪ ንዓኻ ይኹን ክብሪ። ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን ክብሪ የሱስ። ክብሪ ንዓኻ ይኹን ክብሪ። ክብሪ ንዓኻ ሰማይ ምድሪ። ቅዱስ፣ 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 እግዚኣብሔር ቅዱስ። ቅዱስ፣ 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 እግዚኣብሔር ቅዱስ። ቅዱስ፣ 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 እግዚኣብሔር ቅዱስ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር ቅዱስ። ሰማየ ሰማያት ኣሚንካ ዘሎኻ፣ ቅድስናኻ ፍጹም የለን ኣበር ዝረኽበልካ። ኣእላፍ መላእኽቲ ቅዱስ እናበሉ ሰግዱልካ። መሰል ካብ ረኸብኩ ኣነ እውን ቅዱስ ኢኻ እብለካ። ቅዱስ፣ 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 እግዚኣብሔር ቅዱስ። ቅዱስ፣ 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 እግዚኣብሔር ቅዱስ። ዓቢ፣ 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 እግዚኣብሔር ዓቢ። ክብሪ ንዓኻ ይኹን ክብሪ። ክብሪ ንዓኻ ይኹን ክብሪ። ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን ክብሪ። ክብሪ ንዓኻ ይኹን ክብሪ። ክብሪ ንዓኻ ሰማይ ምድሪ። ንረድኤተይ ኣብ ሰማያት ተወጣሕካ፣ ሓለዋ ሓላዊየይ ዘይትድቅስ ዘይትታኸስ ኢኻ። ልዕልናኻ መን እዩ ኸይመስለካ? ቃላት ዘይገልጸካ እግዚኣብሔር ኣዚኻ ዓቢ ኢኻ። ዓቢ፣ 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 እግዚኣብሔር ዓቢ፣ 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 እግዚኣብሔር ዓቢ። ቅዱስ፣ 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 እግዚኣብሔር ቅዱስ። ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ የሱስ። ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ሰማይ ምድሪ። ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ሰማይ ምድሪ። የሱስ፣ የሱስ። ክበር፣ ክበር፣ ክበር የሱስ። ክበር፣ ክበር ጎይታ። ክበር፣ ክበር፣ ክበር። ክበር፣ ክበር የሱስ። ንገስ፣ ንገስ፣ ንገስ። ንገስ፣ ንገስ የሱስ። ክበር፣ ክበር፣ ክበር። ክበር፣ ክበር ጎይታ። በይንኻ ክበር የሱስ፣ በይንኻ ንገስ ኣብ ህይወትና ጎይታ። ንስኻ ጥራይ ተረአ ጎይታ። ወኣምላኽና ነመስግነካ ኣሎና። ወኣምላኽና ተባረኽ። ነቲ ቅዱስ መንፈስካ ነመስግነካ። ምሳና ስለ ዘለኻ ነመስግነካ። ትጓስየና ስለ ዘለኻ ነመስግነካ። ተጥሕሰና ስለ ዘለኻ ነመስግነካ። ስለ ዘይተፋላኻና ነመስግነካ። ኩሉ ክብሪ ተጠቕሊሉ ንዓኻ ይኹን የሱስ። ኣሜን። ኣብርሂቦ። ክብሪ ንኣምላኽ ይኹን። ብሓቂ እግዚኣብሔር ክምስገን ዝግብኦ ኣምላኽ እዩ። ክሳዕ እዛ ሰዓት እዚኣ ብህይወት ዘጽንሓና፣ ንኹሉ ዝሕለፍ ኣሕሊፉ ኣብዛ መዓልቲ እዚኣ፣ እዛ መዓልቲ እዚኣ ኣብ ዕድሜና ወሲኹ ጥዕና ሂቡ ኣብ ኣጸዱ ክንርከብ ዝኸኣልና፣ ከምኡውን ገሌና ብመስመር በዚ መራኸቢ ብዙሓን ነዚ ፕሮግራም እዚ ክንከታተል እግዚኣብሔር ዘኽኣለና ካባና ኣይኮነን፣ ኩሉ ካብ እግዚኣብሔር እዩ። እግዚኣብሔር ብጸግኡ ደጊፉ ናብዚ ዘብጽሓና፣ ሓይሊ ዝሃበና ንኣምላኽና፣ ነቲ ህያው ኣምላኽ ክብርን ምስጋናን ይኹኖ። እግዚኣብሔር ይመስገን። ቅድሚ ናብቲ ጸሎትን ቃል ኣምላኽን ምኻድና፣ መተንባህታ ኣለኒ። ብመስመር ትርእዩ ዘለኹም፣ ኣብ ኣጸዱ ዘለኹም፣ ካብ ጽባሕ ጀሚሩ ካብ ሰዓት 7 ክሳዕ ሰዓት 9 ናይ ምሸት፣ PM ማለት እዩ፣ ኣገልግሎት ጸሎትን ቃል ኣምላኽን መዝሙርን ብመራኸቢ መስመር ናይ ቴሌፎን፣ ቴሌኮንፈረንስ ክህልወና እዩ። ስለዚ ኩልኻትኩም ተዓዲምኩም ኣለኹም። ኣብ ዘለኽዎ እሞ ሃሊኹም ክትሳተፉ ቀሊል ስለ ዝኾነ ግዜ ዓዲግኩም ተሳተፉ ኢኹም። 7 ጀሚሩ ክሳብ ሰዓት 9 እዩ። ሓሙስ ክህልወና እዩ ጽባሕ፣ ብድሕሪኡ እውን ዓርቢ፣ ብድሕሪኡ እውን ቀዳም ናይ ምሸት ክህልወና እዩ ማለት እዩ። ኣብ ርእሲኡ ነቶም ደቂ ተባዕትዮ ዝኾንኩም ናይ ኣቦታት ናይ ደቂ ተባዕትዮ ብሓፈሻ፣ ኣብ ንግሆ ኣገልግሎት ኣሎና ሰዓት 10 AM። ንሱ እውን ብዙም ብመራኸቢ ብዙሓን እዩ ክኸውን። ኩላህና እቶም ደቂ ተባዕትዮ ዝኾንና ናይ ንግሆን ናይ ምሸትን ክንካፈል መደብ ክንገብር በተ ቀዳም መዓልቲ ማለት እዩ። ሓደራ ይብል። እግዚኣብሔር ይባርኩም። ነፍሲ ወከፍና ኣብ ዘዘለናዮ እግዚኣብሔር ሎሚ እውን ብቓሉ ገይሩ ይዛረበና። እግዚኣብሔር ዝፍውስ ቃል ኣለዎ። እግዚኣብሔር ዘጸናንዕ ቃል ኣለዎ። እግዚኣብሔር ዘናግፍ ቃል ኣለዎ። እግዚኣብሔር ህይወት ዝህብ ቃል ኣለዎ። ነገራት ዝቕይር ቃል ኣለዎ። እግዚኣብሔር ነዚ መዓልቲ እዚ ዝኸውን እውን ቃል ኣለዎ። ነፍሲ ወከፍና ዝኸውን እግዚኣብሔር ቃል ኣለዎ እሞ ብጽምኣትን ብጸሎትን ኮይንና እግዚኣብሔር ዝብለና ክንጽበ ሓደራ ይብል። እግዚኣብሔር ይባርኽኩም። ሎም መዓልቲ ካብቲ ዝሓለፈ ደው ዝበልናዮ ኣብ ግብሪ ሃዋርያት 9ይ ምዕራፍ ካብ ጥቕሲ 29 ጋዕ ጥቕሲ 31 ዘሎ ክንሪኦ ኢና። ምናልባት ካብኡ ሓሊፍና ክንከይድ እንተኽኢልና ኸዓ፣ ካብ ጥቕሲ 32 ጀሚሩ ንደሓር ዘሎ እውን ክንከታተሎ ኢና። ሓቢርና ኣብ ዘለናዮ ኮይንና መጽሓፍ ቅዱስና ሒዝና ዘለና መጽሓፍ ቅዱስና ከፊትና፣ ኣብ ምዕራፍ 9 ግብሪ ሃዋርያት ካብ ጥቕሲ 29 ኣትሒዝና ብሓባር ከነንብቦ ኢና። ምስቶም ካብ ጽርኣውያን ዝነበሩ ኣይሁድ ከኣ ይዛረብን ይከራኸርን ነበረ። እዚ ሳውል በዓል ጠርሴስ ድሓር ጳውሎስ ዝተሰምየ ሰብኣይ እዩ። ምስቶም ካብ ጽርኣውያን ዝነበሩ ኣይሁድ፣ ኣይሁድ ጽርኢ ማለት እዩ፣ ይዛረብን ይከራኸርን ነበረ። ንሳቶም ግና ክቐትልዎ ደለዩ። እቶም ኣሕዋት ምስ ፈለጡ ድማ ናብ ቂሳርያ ኣውረድዎ፣ ናብ ጠርሴስ እውን ሰደድዎ። ከምኡ ኸዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ። እናተሃንጸትን ብፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ነመስግነካን ነኽብረካን ኣሎና። ዓብዪ ኣምላኽ፣ ኣምላኽና፣ ኣቦና፣ ጸዋዕካና፣ ዘጽደቕካና፣ ህይወት ዝሃብካና እግዚኣብሔር ኣምላኽና፣ በዛ ምሸት እዚኣ ግዜ ወሲድና ውሉድካ ስለ ዝገበርካና፣ ገንዘብካ ስለ ዝገበርካና፣ ጥሪትካ ስለ ዝገበርካና፣ ናትካ ስለ ዝገበርካና፣ ኣብ መንግስትኻ ስፍራ ስለ ዝረኸብና፣ ካብ ድቕድቕ ጸልማት ኣውፂእካ ኣብ ዘገርም ብርሃንካ ስለ ዘእተኻና፣ ስለ ዘድሓንካና ጎይታ፣ ክብሪ ኩሉ ንኣኻ ንበካ ኣሎና። ሕጂ ድማ ተዓዲልና ኣብ ዙርያ ቃልካ ኮይንና ድምፅኻ ክንሰምዕ ዕድል ሂብካና ኢኻ እሞ፣ ብሓቂ ካብ ሰማይ ዝኾነ፣ ካባኻ ዝኾነ፣ ናይ ሰብ ኢድ ዘይብሉ፣ ሕዋስ ዘይብሉ እግዚኣብሔር ጎይታ ሰራዊት ኣቦ፣ ቃልካ ሎሚ ክመፀና ብስም ኢየሱስ ክርስቶስ ንጽሊ። ንስኻ ደኣ ተዛረበና እምበር ካልኦት ክዛረቡናስ ኣይትሕደግ እግዚኣብሔር። መንፈስ ካልእ መንፈስ ኣይዛረበና፣ ካልእ ድምፂ ኣይንስማዕ እግዚኣብሔር። ድምፅኻ ደኣ ኣስምዓና፣ መንፈስካ ይዛረበና። ንህይወት ዝኾነና እግዚኣብሔር ኣብ ቤትካ ዝተኽለና፣ ነዚ ዘመን እዚ ዘዕጥቐና እግዚኣብሔር ቃልካ እግዚኣብሔር ክትሰደልና ብስም ኢየሱስ ክርስቶስ ንጽሊ ኣሎና። እዛ መዓልቲ እዚኣ ናትካ እያ፣ እዚ ግዜ እዚ ናትካ እዩ፣ እዚ ህዝቢ እዚ ናትካ እዩ፣ እዚ ቦታ እዚ ናትካ እዩ እሞ እግዚኣብሔር ኩሉ ንስኻ ግዝኣዮ፣ ንስኻ ተቖጻጸሮ። ነቲ ቃልካ ንኸይንሰምዕ፣ ንቓልካ ኸይርዳኣና ዝጻብኡና ኣብ ኣየራት ዝዛወሩ መናፍስቲ እከይ ብኢየሱስ ክርስቶስ ስም ንወቕዖም ኣለና። ምኽሮምን ሓሳቦምን ብትን ይበል። እግዚኣብሔር ጎይታ ሰራዊት ኣቦ፣ እንሆ በዛ ሰዓት እዚኣ ኣጋንንቲ ፈጺሞም ካብ ኣየር ክእለዩ፣ ሕሹኽ ዝብልዎ ድምፂ ኩሉ ብኢየሱስ ክርስቶስ ስም ክእለ። እግዚኣብሔር ክብርኻ ግና ወእግዚኣብሔር ኣባና ክመላለስ ብስም ኢየሱስ ክርስቶስ ንጽሊ ኣሎና። ግዜናን ሰዓትናን ኩሉ ንስኻ ተቖጻጸሮ። ስለ ዝሰማዕካና ተመስገን ብሽም ኢየሱስ፣ ኣሜን። ክብሪ ንኣምላኽ ይኹን። ኣብዚ በጺሕናዮ ዘሎና ክፍሊ ሳውል በዓል ጠርሴስ ቅድሚ ምልዋጡ ኣንጻር ወንጌል ተሰሊፉ ነቶም ኣሕዋት ናይ ስደት ማዕበል የለዓዕለሎም ከም ዝነበረ ርኢና ኣለና። ድሕሪ ምልዋጡ ምስ ደቀ መዛሙርቲ ጎይታ ምስ ሓበረ ድማ ነቲ ደቂሱ ዝነበረ ማዕበል ስደት ንምልዕዓል ጠንቂ እዩ ኮይኑ። ኣብ ዝኸዳ ዘበለ ቅድም የሳድዶም፣ ነቶም ደቂ መዛሙርቲ ከጥፍኦም ይጽዕር፣ ይኣስሮም፣ ንገሊኦም ይቐትሎም ነይሩ። ዳሕራይ ምስ ኣመነ ኸዓ ኣብ ዝኣተዋ ዘበለ ደቂሱ ዝነበረ ማዕበል እዩ ዝለዓል ነይሩ። ኣብ ኢየሩሳሌም ካብ ደማስቆ ናብ ኢየሩሳሌም ምስ መጸ ወንጌል ነቶም ኣይሁድ ጽርኢ ብምስባኹ ነቲ ደቂሱ ዝነበረ ማዕበል ስደት ኣመንቲ እዩ ቀስቂስዎ። በዚ ምኽንያት ድማ እቶም ኣብ ኢየሩሳሌም ዝነበሩ ደቂ መዛሙርቲ ጎይታ ነቲ እተላዕለ ማዕበል ምእንቲ ክሃድእ ኢሎም ንሳውል ንዓዱ ናብ ጠርሴስ ክኸይድ እዮም ገይሮሞ። ጎይታናን መድሓኒናን የሱስ ክርስቶስ ባዕሉ ንሳውል ኣብ ኢየሩሳሌም ክጸንሕ እውን ኣይፈቐደሉን። ኣብ ጥቕሲ 29 እንተርኢናዮ፣ ጥቕሲ 29 ክሳዕ 31፣ ምስቶም ካብ ጽርኣውያን ዝነበሩ ኣይሁድ ከኣ ይዛረብን ይከራኸርን ነበረ። እዞም ኣይሁድ ጽርኢ ዝበሃሉ ሄሌኒስቲክ ጁ ተባሂሎም ዝጽውዑ ንስጢፋኖስ እውን ዝተኸራኸርዎ ሰባት እዮም። እዞም ሄሌኒስቲክ ጁ ባዕሉ ንገዛእ እርሱ ጳውሎስ ኣይሁድ ጽርኢ እዩ፣ እስጢፋኖስ ኣይሁድ ጽርኢ እዩ። ኣይሁድ ዕብራውያን፣ ኣይሁድ ጽርኣውያን ተባሂሎም እዮም እቶም ኣይሁድ ኣብቲ ግዜ እቲ ኣብ ክልተ ዝኽፈሉ ዝነበሩ። ንወንጌል ሓንጎፋ ኢሎም ዝተቐበልዎ ድማ እቶም ኣይሁድ ጽርኢ እምበር እቶም ኣይሁድ ዕብራውያን ኣይነበሩም። እቶም ኣይሁድ ዕብራውያን ንወንጌል ዝተጻረርዎ፣ ንጎይታና የሱስ ክርስቶስ ዝቐተልዎ ሰባት እዮም። እቶም ኣይሁድ ጽርኣውያን ግን በዓል እስጢፋኖስ፣ በዓል ፊልጶስ፣ በዓል ሃዋርያ ጳውሎስ ካብ ወገን ኣይሁድ ጽርኢ እዮም። ስለዚ ጳውሎስ ኣብ ኢየሩሳሌም ምስ መጸ ምስዞም ኣይሁድ ጽርኢ ሄሌኒስቲክ ጁ ምስኣቶም ከምቲ እስጢፋኖስ ዝገበሮ ይዘራረብን ይከራኸርን። እቲ መከራኸርን መዘራረብን ክሳዕ ሕጂ መን ከም ዝኾነ ፈሊጥናዮ ኣለና። ካብቲ ዝቐነናዮ ትምህርቲ የሱስ ክርስቶስ ንሱ መድሓኒ ምዃኑ፣ የሱስ ክርስቶስ ንሱ ኣምላኽ ምዃኑ፣ እቲ ዝመጸ ብስጋ እተገልጸ ኣብ ምድሪ ኣገልጊልዎም ብሞት ዝሓለፈ ድሓር ከኣ ዝተንስአ እቲ ኣምላኽ ዘተስፈዎም መሲሕ ምዃኑ ንዕኡ ንምርዳእ እዮም ነቶም ኣይሁድ ጽርኢ ዝከራኸርዎምን ዝዘራረብዎምን ዝነበሩ። ከምዚ ክዛረቦም ምስ ጀመረ ሳውል በዓል ጠርሴስ ግና ከምቲ ቃል ኣምላኽ ዝብለና ንሳቶም ግና ክቐትልዎ ደለዩ። እዚኣ እታ ኩሉ ግዜ ዝገብርዋ እያ። ንስጢፋኖስ ከምኣ እዮም ገይሮሞ። ሕጂ ኸዓ ንሳውል በዓል ጠርሴስ ሓደ ዓይነት ሪስፖንድ፣ ሓደ ዓይነት ግብረ መልሲ እዩ ንጳውሎስ እውን ገጢምዎ። ሽዑ እቶም ኣሕዋት እዚ ምስ ፈለጡ ድማ ናብ ቂሳርያ ኣውረድዎ ምእንቲ ከይቀትልዎ፣ ናብ ጠርሴስ እውን ሰደድዎ፣ ናብታ እተወለደላ ዓዲ ማለት እዩ። ከምኡ ኸዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ድሕሪኡ ሰላም ኮነላ ይብለና። ሳውል ኣብ የሩሳሌም ምስ መጸ ምስ ሃዋርያ ጴጥሮስ 15 መዓልቲ ጥራይ እዩ ገይሩ። ምስ ደሓነ ኣብ የሩሳሌም ምስ መጸ እዚ ኩሉ ነገር ዝኸውን ዘሎ ኣብ ውሽጢ 15 መዓልቲ፣ ኣብ ውሽጢ ክልተ ቅነ እዩ ማለት እዩ ቀትልዎ ዝደለዩ። ነዚ 15 መዓልቲ ኣብ የሩሳሌም ከም ዝጸንሐ ሃዋርያ ጳውሎስ ኣብቲ ንሰብ ገላትያ ዝጸሓፎ መልእኽቱ ኣብ ጥቕሲ 15 ቀዳማይ ምዕራፍ፣ ካብኡ ድሕሪ 3 ዓመት ንኬፋ ክላለዮ ናብ የሩሳሌም ደየብኩ እሞ ምስኡ 15 መዓልቲ ቀኔኹ ኢሉ እተን ዝቐነየለን ኣብ የሩሳሌም ክልተ ቅነ 15 መዓልቲ ከም ዝኾና ኣቑሩ ይነግረና። እቲ ኣይሁድ ጽርኢ ዝመኸርዎ ውዲት ቅትለት ጎይታና የሱስ እዩ ብራእይ ንሳኦል ገሊጹሉ። ክቐትልዎ ከም ዝደለዩ ማንም ሰብ ዝፈለጠ ኣይነበረን። ሳውል እውን ኣይፈለጠን ክቐትልዎ ከም ዝደለዩ። እቶም ኣብኡ ዝነበሩ ደቂ መዛሙርቲ እውን ክቐትልዎ ከም ዝደለዩ እቶም ኣይሁድ ጽርኢ ዝፈልጥዎ ነገር ኣይነበሮምን። እናኸደ ይምህሮም፣ እናኸደ ይከራኸሮም፣ እናኸደ የዘራርቦም፣ እናኸደ ወንጌል ይሰብከሎም ነይሩ። ንሳቶም ግና መኺሮምሉ ዝነበሩ ንጳውሎስ ህይወቱ ከሕልፍዎ እዮም መኺሮም ነይሮም። ነዚ ምኽሪ እዚ ግና ጎይታናን መድሓኒናን የሱስ ክርስቶስ እዩ ብራእይ ለይቲ ተመሲጡ፣ መሲጥዎ፣ ተመሲጡ ክቐትሉኻ እዮም ኢሉ ጎይታ እዩ ባዕሉ ተዛሪብዎ ማለት እዩ። ሓደ ሓደ ግዜ ንሕና ዘይንፈልጦ ክንደይ ውዲት ይስራሕ መስለኩም ኣብ ኣየር። ከምዚ ንጳውሎስ ንምቕታሉ እተማሃዘ ምኽሪ እተመኽረ ክንደይ ነገር እዩ ዝምከረና። ኣጋንንቲ ኣብ ሲኦል ዝመኽርዎ፣ ኣብ ኣየር ዝመኽርዎ፣ ጸላእቲ ዝመኽርዎ፣ ጸላእቲ ዝዛረብዎ ንሕና ዘይንፈልጦ ብዙሕ እዩ። ግና ክብሪ ንኣምላኽ ይኹን። እዚ ኩሉ ክኸውን ከሎ ግና ኣባና ደኣ እዩ ስውር፣ ኣብ ሰባት ደኣ እዩ ስውር እምበር ኣብቲ ሰማይን ምድርን ዝፈጠረ፣ ኣብቲ ጎይታ ጎይቶት ዝኾነ ወዲ ኣምላኽ የሱስ ክርስቶስ ግን ነገርና ኩሉ ግዜ ጋህ ዝበለን ቁልዕን እዩ እምበር ስውር ነገር የብልናን። ክብሪ ንኣምላኽ ይኹን። እንቋዕ ኣብኡ ኸዓ ኩሉ ነገር ግሉህ ኮነ። እንቋዕ ኣብኡ ኸዓ ኩሉ ነገር ጋህ በለ። ክንደዛዕ ጸላኢ መወቕዓና እሞ እግዚኣብሔር ከዓ ዋእ ከመይ ገይሩ ደኣ ሃሪምዎም እናበለ ምተገረመ ነይሩ። ግን ኩሉ ስለ ዝፈልጥ ገና ከይኮነ ከሎ ዲስራፕት ይገብሮ ማለት እዩ ነቲ ውዲት ናይ ጸላእቲ። ስለዚ እቶም ኣይሁድ ጽርኢ ዝመኸርዎ ውዲት ቅትለት ጎይታና የሱስ ክርስቶስ እዩ ብራእይ ንሳኦል ዝገለጸሉ። እቶም ኣብ የሩሳሌም ዝነበሩ ደቂ መዛሙርቲ ድማ እዚ ውዲት ቅትለት እዚ ካብ ሳውል ካብ ባዕሉ እዮም ረኺቦሞ። እዚ ምስ ፈለጡ ድማ እዮም ብቕልጡፍ ናብ ዓዱ ናብ ተርሴስ ዝሰደድዎ። ናብ ቴርሴስ ክምለስ ጳውሎስ ኣይደለየን፣ ሓሳቡ እውን ኣይኮነን ነይሩ። እቶም ደቂ መዛሙርቲ እውን ክጸንሕ ይመሲልዎም ነይሩ። ጎይታ ግን መጺኡ ኣብዚ ኣይትቕንን ኢኻ፣ ኺድ ክቐትሉኻ እዮም ተጸኒሕካ ኢሉ ትእዛዝ ዝሃበ ወዲ ኣምላኽ የሱስ ክርስቶስ እዩ። እዚ ኣብ ግብሪ ሃዋርያት ምዕራፍ 22 ኣብቲ ጳውሎስ ኣብ ቅድሚ ንጉስ ኣግሪጳ ቀሪቡ ብዛዕባ ህይወቱ ክመጻረን ብዛዕባ ጉዳዩ ክማጎትን ከሎ ኣብኡ ኣሚትዎ ኣሎ። ግብሪ ሃዋርያት ምዕራፍ 22 ካብ ጥቕሲ 17። ኮነ ድማ ናብ የሩሳሌም ተመሊሰ ኢሉ ባዕሉ ሳውል በዓል ጠርሴስ ኣብ መቕደስ ኮይነ ክጽሊ ከለኹ ተመሰጥኩ እሞ ነቲ ብዛዕባይ እትምስክሮ ኣይቅበሉኻን እዮም። ስለዚ ካብ የሩሳሌም ቀልጢፍካ ውፃእ ክብለኒ ከሎ ርኤኽዎ። ኣነ ኸዓ ጎይታይ፣ ኣነ ነቶም ብኣኻ ዝኣመኑ እኣስሮምን ኣብ ቤት ጸሎት እወቕዖምን ከም ዝነበርኩ ባዕላቶም ይፈልጡ እዮም። ደም እስጢፋኖስ ምስክርካ ከፍስሱ ከለዉ ድማ ባዕለይ ምሳታቶም ሰሚረ ኣብኡ ደው ኢለ ነይረ። ክዳውንትቶም ዝቖትሉ እውን ሓለኹ በልክዎ። ንሱ ኸዓ ኣነ ንርሑቕ ናብ ኣህዛብ እልእከካ ኣለኹ እሞ ኪድ ደኣ በለኒ" ይብል። ስለዚ ኣቐዲሙ ጎይታ ተረኺቡ ንጳውሎስ ኣብ ቤት መቕደስ ኣብቲ ዝምህረሎም ቦታ ክጽሊ ኢሉ በይኑ ምስ ኣተወ ጎይታ እዩ ኣብኡ ተጸኒሕዎ፣ ብራእይ ድማ ተራእይዎ ማለት እዩ። ኩሉ እቲ መምርሒ ኸዓ ሂብዎ። ጳውሎስ በዚ ምኽንያት ካብ ኢየሩሳሌም ናብ ጠርሴስ ዓዱ ክኸይድ ተገዲዱ ማለት እዩ። ጳውሎስ ናብ ጠርሴስ ምስ ተመልሰ ንቑሩብ ዓመታት ኣቢሉ ወሪኡ ኣይተሰምዐን። እቲ ግዚኡ ሃዋርያ ጳውሎስ ወይ ሳውል በዓል ጠርሴስ ኣብ ምንታይ ከም ዘሕለፎ ሉቃስ ኣየዘንትወልናን እዩ። ኣብቲ ደሃዩ ዘይተሰምዓሉ ግዜ እንታይ ይገብር ከም ዝነበረ እኳ እንተዘይተጻሕፈልና፣ ጳውሎስ ስቕ ኢሉ ብዘይ ዕዮ ከም ዝነበረ ጌርና ክንወስዶ ግና ኣይንኽእልን ኢና። ጳውሎስ ስለ ክርስቶስ ከይተዛረበ ስቕ ክብል ከም ዘይኮነሉ ካብ ሕሉፍ ታሪኹ ዛጊት ተገንዚብና ስለ ዘሎና፣ እቲ ኣብ መልእኽቱ ዝሰበኾ ነገር እውን ነዚ የብርሃልና። ስለዚ ንኽንደይ ዓመት ኢና እቲ ዓመት ክጽብጸብ ከሎ እቲ ቁጽሪ እንተ ደኣ ርኢናዮ፣ እቶም ተምሃሮ መጽሓፍ ቅዱስ እውን ጸብጺቦም ቆጺሮም ክንደይ ግዜ ከም ዝጸንሐ፣ ካብታ ዝደሓነላ ጎይታ ዝተቐበለላ ግዜ ንሃዋርያዊ ኣገልግሎት ክሳዕ ዝለኣኸላ ዘሎ ግዜ 20 ዓመት እዩ። 20 ዓመት ሙሉእ። ስለዚ ሕጂ ንጠርሴስ ምስ ተመልሰ ክሳዕ ተመሊሱ ንሃዋርያነት ጉዕዝኡ ዝኸይድ ልዕሊ 15 ዓመት ኣቢሉ ኣብቲ ቦታ ከም ዝነበረ፣ ኣብ ዓዱ ተመሊሱ ኮፍ ኢሉ ከም ዝነበረ ኢና ንርኢ። ናይ እግዚኣብሔር ኣሰራርሓ ከመይ ከም ዝኾነ ኣይንፈልጦን ኢና። እግዚኣብሔር ከተስኣካ ከሎ ምትሳእ ክንደይ ጽቡቕ እዩ። እግዚኣብሔር ኮፍ ከብለካ ከሎ ከዓ ኮፍ ምባል ክንደይ ጽቡቕ እዩ። እግዚኣብሔር ተዛረቦ ክትገብር ከለኻ ኩሉ ግዜ ኢኻ ትዕወት። እግዚኣብሔር ዝበሎ ሰሚዕካ ክትከይድ ከለኻ ኩሉ ግዜ ኢኻ ትዕወት። ብሃሰሰ ለባምን ብስጋን ተመሪሕካ ክትከይድ ከለኻ ግን ትርፉ ውፅኢት የብሉን፣ በረኸት የብሉን። ኣብርሃም ንእግዚኣብሔር ሰሚዑ ክኸይድ ከሎ እናተዓወተ ይኸይድ ነይሩ። ንኣብርሃም ምስማዕ ሓዲጉ ንሳራ ምስ ሰምዐ ግን ክንደይ ክሳራ እዩ ከሲሩ። ስለዚ ንእግዚኣብሔር ተኣዚዝካ ኮፍ በል ክብለካ ከሎስ ኮፍ ኣይብልን እየ ክትብል፣ ኪድ ክብለካ ከሎ ኸዓ ኖ ኖ ኮፍ ክብል እየ ክትብል ከለኻ ኣክንዳ ዓወት ክሳራ እዩ ዝኸውን። ስለዚ ጳውሎስ ግዚኡ እቲ ናይ ሃዋርያነት ኣገልግሎቱ ጻውዒቱ ብመንፈስ ቅዱስ ከምቲ ዝበሎ ምዕራፍ 13 ግብረ ሃዋርያት ተኣኪቦም እናጸለዩ ከለዉ ንጳውሎስን ባርናባስን ነቲ ዝጸዋዕክዎም ዕዮ ፍለይለይ ኢሉ መንፈስ ቅዱስ ክሳዕ ዝዛረብ ነቲ ሃዋርያዊ ኣገልግሎት ነቲ ሃዋርያዊ ጻውዒቱ ጳውሎስ ኣይጀመሮን ከም ዝነበረ ከም ዘይኮነ ሃዋርያ ተባሂሉ እውን ከም ዘይተጸውዐ ኣብቲ ታሪኽ ንርኢ ማለት እዩ። ስለዚ ኣብዚ ሰዓት እዚ ጳውሎስ ኣብ ዓዱ ኣብ ጠርሴስ ምስ ከደ ካብ ኢየሩሳሌም ደሃዩ ኣይተሰምዐን። ደሃዩ ስለ ዘይተሰምዐ ግን ናይ ወንጌል ኣገልግሎት ኣይገብርን እዩ ነይሩ ኢልና ክንድምድሞ ኣይንኽእልን ኢና። ጳውሎስ ከምኡ ዓይነት ሰብ ኣይነበረን። ኣብቲ ዝጸሓፎ መልእኽቱ እንተ ደኣ ርኢና፣ ኣብ ንቆሮንቶስ ዝጸሓፎ መልእኽቱ ኣነ ወንጌል እንተሰበኽኩ ብግዲ በጺሑኒ እሞ ዝምክሓሉ የብለይን፣ ወንጌል ተዘይሰበኽኩ ግና ወይለይ ዝበለ ሰብኣይ ስለ ዝኾነ ወንጌል ከይነገረ ኣፉ ዓጽዩ ካልእ ስርሑ ክገብር ኣይኮነሉን እዩ ሳውል። ስለዚ ብዝነድድ ቅንኣት ኣብ ጠርሴስ ዓዱ ወንጌል ይሰብኽ ከም ዝነበረ ክንእምት ይከኣለና እዩ። ኣብ ጠርሴስ ቁሩብ ዓመታት ድሕሪ ምጽንሑ ግና እቲ ቅድም ምስቶም ኣብ ኢየሩሳሌም ዝነበሩ ደቂ መዛሙርቱ ማእከላይ ኮይኑ ክጽንበር ዝሓገዞ ባርናባስ ዝተባህለ ወደ መዝሙር ሕጂ ድማ ንሳውል ክደልዮ ናብ ጠርሴስ ከም ዝኸደ ሉቃስ የዘንትወና ማለት እዩ። ድሕሪ ሳዕ ግዜ ምስ ኣኸለ ግን ኣበይ ኣሎ ሳውል ተባሂሉ ማለት እዩ። ባርናባስ ከኣ ኣበይ ከም ዘሎ ስለ ዝፈለጠ ሃለው እናበለ እናደለዮ ኣብቲ ዘለዎ ዓዲ ኸይዱ ሒዝዎ ካብ ጠርሴስ ከም እተመልሰ እቲ ቃል ኣምላኽ የዘንትወልና። እቲ ዝኾነ ዛንታ፣ ሉቃስ ከምዚ ገይሩ ኣቐሚጥዎ ኣሎ። ኣብ ግብረ ሃዋርያት ምዕራፍ 11 ካብ ጥቕሲ 19 ጀሚርና እንተርኢናዮ፣ እንታይ ኢና ንርኢ? እቶም ብሰሪ ሞት እስጢፋኖስ ፋሕ ዝበሉ ቅዱሳን ወንጌል ኣምላኽ ኣብ ሙሉእ ሶርያ እናሰበኹ እናዞሩ ነቲ ወንጌል ኣምላኽ እናበሰሩ ብኦም ሓይልታት እናተገብረ ሽሞም ዘይንገረና ማለት እዩ። በዓል መን ምዃኑ ይንፈልጦምን ኢና። ንወንጌል ግን ኣብ በዓል ልዳ፣ ኣብ በዓል ልስጥራ፣ ኣብ በዓል ዮጴ፣ ኣብ ዝተፈላለየ ቦታ ነቲ ወንጌል የብፅሕዎ፣ ነቲ ወንጌል ከም ዝሰበኽዎ እቲ ቃል ኣምላኽ ይነግረና። ንሳቶም ክሰብኩ ከለዉ ከዓኒ ናይ እግዚኣብሔር መንፈስ ብሓይሊ ወሪዱ ሪቫይቫል ይመፅኡ፣ ሓዊዩ ተኣጒዱ። ፍሉይ ጸጋታት በቶም ተራ ዝኾኑ ምእመናን ወንጌል እናወፁ ክሰብኩ ከለዉ ሓይልታት ክግለጽ፣ እቲ ሓይሊ ናይ ቃል ኣምላኽ ክግለጽ፣ ሓይሊ ናይ ወንጌል ክግለጽ፣ ብዙሓት ሰባት ድማ ናብ ክርስቶስ ክመፁ፣ ጎይታ ክቕበሉ ጀሚሮም። ሪቫይቫል ኮይኑ ኣብ ኣንጾኪያ፣ ሪቫይቫል ኮይኑ ኣብ ልዳ፣ ሪቫይቫል ኮይኑ ኣብ ዮጴ፣ ሪቫይቫል ኮይኑ። ብመን እዩ እንተኢልና ብሃዋርያት፣ በቶም ዓበይቲ ንጽብጽቦም ዘይኮነስ በቶም ተራ። ብምኽንያት ሞት እስጢፋኖስ ኢየሩሳሌም ሓዲጎም ተበተኑ። ከም ፊልጶስ ዝኣመሰሉ እናኸዱ ነቲ ወንጌል ኣብ ብዘላ ከም ዘብጽሕዎ እቲ ቃል ኣምላኽ ይነግረና። እቲ ቃል ሕጂ ካብ ጥቕሲ 19 ከነንብቦ ከለና ኣብ ግብረ ሃዋርያት ምዕራፍ 11 ነዚ የዘንትወልና። ከምዚ ይብል፣ እቶም ብሰሪ እቲ ኣብ እስጢፋኖስ ዝበጽሐ መከራ እተበተኑ ግና ክሳዕ ፌንቄስን ቆጵሮስን ኣንጾኪያን ዞሩ። ነቲ ቃል ከኣ ብዘይ ንኣይሁድ ንሓደ እኳ ኣይነግሩን ነበሩ። ሓያሎ ካባታቶም ግና ሰብ ቆጵሮስን ሰብ ቀሬንን ነበሩ። ሰብ ቀሬንን ካብ ሰሜን ኣፍሪቃ ዝመፁ ማለት እዩ። እዚኣቶም ናብ ኣንጾኪያ ምስ መፁ ወንጌል ጎይታና የሱስ እናሰበኹ ነቶም ጽርኣውያን እውን ነገርዎም። ሕጂ ካብቶም ኣይሁዳውያን እውን እናወፁ ነቲ ወንጌል ነቶም ኣሕዛብ ክነግርዎም ከም ዝጀመሩ ይነግረና። ኢድ እግዚኣብሔር ምሳታቶም ነበረት። ብዙሕ ዝቁፅሮም ሰብ ድማ ኣሚኖም ናብ ጎይታ ተመልሱ። እዚ ወረ እዚ ኸዓ ብዛዕባኦም ኣብታ ኣብ ኢየሩሳሌም ዘላ ማሕበር ተሰምዐ። ወሪኦም ክሳዕ ኢየሩሳሌም ከይዱ። እዚ ኩሉ ሪቫይቫል ግን ኣብ ምንታይ ዝኸውን ዘሎ? እዚ ኩሉ ምንቅስቃስ ናይ ወንጌል ግን ኣበይ ዝኸውን ዘሎ? ኣብ ቆጵሮስ፣ ኣብ ፌንቄ፣ ኣብ ኣንጾኪያ፣ ኣብ ሶርያ ማለት እዩ። እዚ ኩሉ ናይ ወንጌል ሓዊ ይነድድ ነይሩ። እግዚኣብሔር ከምኡ ይግበረልና። ኣብ ምድርና ከምኡ ይግበረልና። ኣብዚ ምድሪ እዚ ከምኡ ይግበረልና። ብግለሰባት ዘይኮነ፣ ዓበይቲ ኣገልገልቲ ብንብሎም ፓስተራት፣ ወንጌላውያን ዘይኮነ፣ ብነፍሲ ወከፍ ኣማኒ ሓዊ፣ ብነፍሲ ወከፍ ኣማኒ ንብጻዩ ወንጌል ክነግሮ፣ ንዝረኸቦ ወንጌል ክነግሮ፣ ናይ ወንጌል ሓይሊ እናተገልጸ፣ መንፈስ ቅዱስ ብሓይሊ እናሰርሐ ክግለጽ እግዚኣብሔር ከምኡ ይግበረልና። ሕጂ ድማ ልክዕ ከምኡ እዩ ኮይኑ፣ ተራ ሰባት ኣመንቲ በቃ ብመንፈስ ቅዱስ እናነደዱ ነቲ ወንጌል ንኹሉ ክነግርዎ ከም ዝጀመሩ እዩ ዝነግረና። ኣብ ኣንጾኪያ ብርቱዕ ሪቫይቫል ከም ተላዕለ፣ እታ ኣብ ናይ ኣሕዛብ ኣብ ሶርያ ዝዓበየት ቤተ ክርስቲያን ዝኾነት ንጳውሎስ እውን ንሃዋርያነት ዝሸመቶ ኣንጾኪያ፣ ኣብ ኣንጾኪያ እተተኽለት ቤተ ክርስቲያን እያ። በዚኣቶም እዩ ማለት እዩ። ድሕሪኡ እቲ ወረ ኣብ ኢየሩሳሌም ምስ በጽሐ፣ ምስ ተሰምዐ፣ ንባርናባስ ድማ ናብ ኣንጾኪያ ለኣኽዎ ይብለና። እቶም ኣብ ኢየሩሳሌም ዘለዉ ኣገልገልቲ፣ ዓበይቲ ኣገልገልቲ፣ እምበኣር ባርናባስ፣ እዚ ንሰምዖ ዘለና ሓቂ ከም ዝኾነ፣ እዚ ዝኸውን ዘሎ ንስኻ ርኢኻ ምስክር ምእንቲ ክትከውን፣ በቲ ዘለካ ጸጋ ኸዓ ምእንቲ ክትድግፎም እንታይ ግበር? ንዓ ናብ ኣንጾኪያ ኺድ ኢሎም። ኪድ እስኪ ረኣዮ ኢሎም። ድሓር እቲ ቃል ኣምላኽ ከም ዝነግረና ንሱ ናብ ኣንጾኪያ ምስ መጸ ጸጋ ኣምላኽ ርእዩ ተሓጎሰ። ዘይተጸበዮ ነገር እዩ ኮይኑ። ጸጋ ኣምላኽ ርእዩ ተሓጎሰ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም። ብዙሕ ህዝቢ ኸዓ ንጎይታ ተወሰኸ። ሃርቨስት ታይም እዩ ነይሩ። ቀውዒ እዩ ኮይኑ ኣሎ። ዘመን ቀውዒ መጽ። ዝዕጸድ መጽ። በቃ ህዝቢ ይመጽእ፣ ሰብ ይመጽእ፣ ወንጌል ዝኣምን ይመጽእ። እታ ቤተ ክርስቲያን ኤክስፓንድድ፣ እታ መንግስቲ ኣምላኽ እናሰፍሐት፣ እቲ ሓይሊ ኣምላኽ ኣብ ማእከል እናተገልጸ ይኸይዱ። ባርናባስ ነዚ ጸጋ ምስ ረኣየ ተሓጒሱ፣ መኺርዎም ድማ ጽንዑ ብጎይታ እናበለ ኸዓ ምዒድዎም። ክብሪ ንኣምላኽ ይኹን። በቲ ዘለዎ ጸጋ እናጸለየሎም ከዓ ኣደልዲልዎም። ንሱ ምስ መጸ ጸጋ ኣምላኽ ርእዩ ተሓጎሰ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም። ብዙሕ ህዝቢ ኸዓ ንጎይታ ተወሰኸ። ባርናባስ ካብኡ እዚ ኩሉ ምስ ረኣየ ንመን ዘኪርዎ? እዚ ብቐሊሉ ዝስራሕ ስራሕ ኣይኮነን ኢሉ። ሰራሕተኛ፣ ብርቱዕ ሰራሕተኛ የድልየና እዩ ኢሉ ሓሲቡ። መንፈስ ቅዱስ ኣዘኪርዎ ማለት እዩ። እዚ ዕዮ እዚ ባርናባስ ጥራይ ዝኽእሎ ዕዮ ኣይኮነን፣ ወይ እቶም ዘለዉ ኣገልገልቲ ዝውድእዎ ዕዮ ኣይኮነን። እቲ ዕዮ ይሰፍሕ እዩ ዘሎ፣ ኣገልገልቲ የድልዮም ኢሉ ምስ ሓሰበ ሽዑ ባርናባስ ንመን ዘኪርዎ? ንሳውል ዘኪርዎ። ሳውል በዓል ጠርሴስ። ንጳውሎስ ዘኪርዎ። ጳውሎስ ግን ፓርክ እዩ ገይሩ ነይሩ ማለት እዩ። ኣብ ዓዲ ኮፍ ኢሉ እዩ ነይሩ። እቲ እግዚኣብሔር ጸውዖ ከመይ ከም ዝኸውን ኣይፈልጥን እዩ ነይሩ። ንክንደይ ዓመት ከም ዝኾነ ኣይፈልጥን። ግን ኣብኡ ይጽበ ነይሩ። መንፈስ ቅዱስ ሕጂ ንባርናባስ እንታይ ገይሩ? ንሳውል ኣዘኪርዎ። ሳውል ምስ ዘከረ ንሳውል ክደልዮ ናብ ጠርሴስ ከደ እሞ ምስ ረኸቦ ናብ ኣንጾኪያ ኣምጽኦ ይብለና። ኮነ ኸዓ ኣብታ ማሕበር ዓመት ሙሉእ ብሕብረት ነበሩ። ሕጂ ጳውሎስ መጺኡ ኣብ ኣንጾኪያ ኣብ ናይ ሶርያ እንታይ ይገብር ኣሎ? ሕጂ ምስኦም ኣብቲ ስራሕ ዓቲቡ ይዓዪ ኣሎ። ክንደይ ገይሩ? ዓመት ሙሉእ፣ ዓመት ሙሉእ፣ ዓመት ሙሉእ የገልግል። ምስቶም ኣገልገልቲ ተሰሊፉ ናይ ወንጌል ጸጋ ኣለዎ፣ እቲ ፍልጠት ቃል ኣለዎ፣ እቲ ቅብኣት ኣለዎ፣ እቲ ኩሉ ሓይሊ ኣለዎ። ከም እንፈልጦ ሃዋርያ ጳውሎስ ኣብኡ ኮይኑ ከዓ ነቲ ኣገልግሎት ከም ዝጠቐሞም፣ ኣብቲ ሪቫይቫል ተረኺቡ ከዓ ነቲ ዕዮ ከም ዝጠቐሞም፣ ብቓል ከም ዘገልገለ፣ ብመንፈስ ቅዱስ እናተመርሐ ብዙሕ ነገራት ከም ዝገበረ ክንግምት ንኽእል ኢና። ሙሉእ ዓመት ብሕብረት ምስኦም ኮይኑ ከገልግልን ክምህርን ክዓይን ጸኒሐ። ድሕሪኡ ድማ ኣብለና እቲ ቃል ኣምላኽ፣ እቶም ደቂ መዛሙርቲ ከዓ ቅድም ኣብ ኣንጾኪያ ንመጀመርያ ግዜ ክርስትያን ተሰሚዩ ይብለና። እታ ክርስትያን ትብል ቃል ኣብ ሶርያ እያ ተጀሚራ፣ ኣብ ኣንጾኪያ። እቲ ኩሉ ሪቫይቫል ምስ ኮነ ክርስቶስ፣ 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 ክርስትያን፣ ክርስትያን ኮይኑ በቃ ሰዓቢ ክርስቶስ፣ ወደ መዝሙር ክርስቶስ ምስ ኮነ ክርስትያን እዮም እዚኦም ኢሎሞ። ሰዓብቲ ክርስቶስ እዮም። ክብሪ ንኣምላኽ ይኹን። ስለዚ ጳውሎስ ሽዑ ናብዚ ከም ዝመጸ ሳውል በዓል ጥርሴስ ንርኢ። ሳውል በቲ ንወንጌል ዝነበሮ ዝነድድ ቅንኣት ኣብ ኣንጾኪያ ምስ መጸ ኣብ ምስፋሕ ወንጌል ነቶም ደቂ መዛሙርቲ ብዙሕ ከም ዝጠቐሞም ካብቲ ጽሑፍ ክንግንዘቦ ይከኣለና እዩ። ነታ ኣብ የሩሳሌም ዝነበረት ቦኽሪ ማሕበር ሰላም ኮነላ። ናብ ገሊላ ዝነበረት፣ ኣብ ሰማርያ ዝነበረት፣ ኣብ ኣንጾኪያ ዝነበረት፣ ኣብ የሩሳሌም ዝነበረት ከኣ እንታይ ኮነላ? ሰላም ኮነላ ይብለና። ንምንታይ እዩ ሰላም ኮይኑ እንተ ደኣ ኢልና፣ ክልተ ነገር ሃፐን ኮይኑ። እግዚኣብሔር ክገብር ተደልዩ ንዘሎ ስደት ብሓደ መዓልቲ ክግልብጦ ክእል እዩ። ንዘሎ ዕግርግር ብሓደ መዓልቲ ክልውጦ ክእል እዩ። እግዚኣብሔር ኣሰራርሕኡ ፍሉይ እዩ። ብናይ ሰብ ኣካይዳን ብናይ ሰብ ኣተሓሳስባን ኣይመጽእን እዩ። ሎሚ ብዛዕባ ዓድና ክንሓስብ ከለና ወንጌል ተዓጽዩ፣ ቤተ ክርስቲያን ተዓጽዩ፣ ከምዚ ኮይኑ ስደት ኮይኑ ንብል። እግዚኣብሔር ነዚ ኩነታት እዚ ክቕይሮ ኣብ ኢዱ እዩ። ከመይ ከም ዝቕይሮ ንሕና ኣይንመኽሮን ኢና። ከመይ ከም ዝቕይሮ ንሕና ኣይንምህሮን ኢና። ንሱ ይፈልጥ እዩ። እንታይ ከም ዝገብር ይፈልጥ እዩ። እግዚኣብሔር ዝገብሮ ዝፈልጥ ኣምላኽ እዩ። ዓቕሚ ውሒድዎ ድማ ኣለቅሓኒ ዝብል ኣይኮነን። ሓይሊ እባ ንእሽተይ ወስኸኒ ዝብል ኣምላኽ ኣይኮነን። ኩሉ ሓይሊ ናቱ እዩ። ኩሎም ነገስታት ኣብ ኢዱ እዮም። ንሱ እዩ ዝሸይም፣ ንሱ ኸዓ እዩ ዝስዕር። እንተደልዩ ክሸይም ተደልዩ ካልኦት ይሸይም፣ ከውርድ ተደልዩ ካልኦት የውርድ፣ ክልውጦም ተደልዩ ይልውጦም። ስልጣን ኣብ ኢዱ እዩ። ነገራት ክቀያይሮ ይኽእል እዩ፣ ከገርመና ይኽእል እዩ። ኣብዚ ዝኾነ ታሪኽ፣ ኣብ ናይ የሩሳሌም ታሪኽ ምንዋፅን ዕግርግርን ሞትን እዩ ነይሩ። ድንገት ግና ሰላም ኮይኑ። ድንገት ከመይ ኢሉ ሰላም ከም ዝኾነ እቲ ቃል ኣምላኽን እቲ ታሪኽን ክምርምሮ ከለኹ ዝረኸብክዎ እዚ እዩ። ነታ ማሕበር ሰላም ኮነላ። ከመይ ኢሉ ሰላም ክኾነላ ከሎ፣ ነዚ ሰላም ክኸውን ዝኾኑ ነገራት ክልተ እዮም። እቲ ቀዳማይ ዝኾነ ክልተ ክስተት ተኸሲቶም ማለት እዩ። ቀዳማይ ኣብ የሩሳሌም ፖለቲካዊ ለውጢ ኮይኑ፣ ኣብ የሩሳሌም ፖለቲካዊ ለውጢ ኮይኑ ማለት ጲላጦስ ካብ ስልጣኑ ተሳዒሩ። ጲላጦስ ከምዚ ኣሚንካ እዚ እዩ ኢልካ እትስዕቦ ዓይነት ሰብ ኣይኮነን ነይሩ። ፍለምዚ እዩ ነይሩ። ሓንሳእ ናብዚ፣ ሓንሳእ ናብዚ፣ ከም ዝመቸዎ ዓይነት ገዛኢ እዩ ነይሩ። ብፍላይ ኣብቲ ግዜ እቲ ጲላጦስ ምስ ቄሳር ሽግር ነይርዎ። ንየሱስ ክርስቶስ ክሰቕሎ ከሎ እናፈለጠ ጌጋ ከም ዝኾነ፣ ክፈርድ ድማ ስልጣን ዘለዎ ሰብ ከም ዝኾነ፣ ካብዚ ነገር እዚ ንጹህ እየ ኢሉ ኢዱ ተሓጺቡ፣ ንክርስቶስ ግን ንሞት ኣሕሊፉ እዩ ሂብዎ። ኢንጃስቲስ እዩ ገይሩ። ከምኡ ዝገበረሉ ምኽንያት፣ እንተ ደኣ ኣዕገርጊሮም እሞ እቲ ጉዳይ ናብ ቄሳር በጺሑ፣ ቄሳር እንታይ ክገብሮ እዩ? ክሰጎ እዩ። ካብ ሽመቱ ክስዕሮ እዩ። እዚኣ ከይትመጾ ኣብኣ ክትከይድ ኣይደለየን። ተመሳሲሉ ክነብር ፈትዩ ማለት። ውዒሉ ሓዲሩ ኸዓ ካብታ ሽመቱ ምስጓጉ ኣይተረፎን። ስለዚ ጲላጦስ ድሕሪ ዳሕራይ ግዜ ማለት እዩ፣ ድሕሪ ስቕለት የሱስ ክርስቶስ፣ ትንሳኤ የሱስ ክርስቶስ፣ ቄሳር ንጲላጦስ ካብ ስልጣኑ ኣወጊዱ፣ እቲ ግዝኣት፣ ክልል ግዝኣት ሓላፍነት ናይ ጲላጦስ ኣብ የሩሳሌምን ከባቢኣን ዝነበረ ድማ ንሄሮዶስ ኣግሪጳ ሂብዎ። ሄሮዶስ ኣግሪጳ ተሪር እዩ ነይሩ፣ ጨካን እዩ ነይሩ። ሄሮዶስ ኣግሪጳ እቲ ስልጣን ካብ ጲላጦስ ምስ ተረከበ፣ ብኡ ንብኡ ንምንቅስቓስ ኣይሁድ ጽኑዕ ክልል ብምሕጋግ ዓገቶም። ጸጸኒሖም ይዓፍሩ እንድዮም ነይሮም። ኣምባጋሮ ይገብሩ፣ ታዕታዕ ይገብሩ፣ ብዳርባ እምኒ ሰብ ይቐትሉ፣ ዝተፈላለየ ዓይነት ይገብሩ እዮም ነይሮም ኣብቲ ሰዓት እቲ። ጲላጦስ ከሎ ማለት እዩ። ስልጣን ነይርዎም፣ ተሰማዕነት ነይርዎም፣ ኣምባገሮ ክገብሩ ይኽእሉ ነይሮም። ጲላጦስ ምስ ተሰጎ፣ ሄሮዶስ ምስ መጸ ግን ብድልዱል ክልል ገይርሎም፣ ከሊልዎም፣ ሓንቲ ከም ዘይንቀሳቐሱ ገይርዎም። ኣምባጋሮ እንተ ጌርኩም ክውዳእኩም ኢሉ። ገለ እንተ ደኣ ፈጺምኩም፣ ዕግርግር እንተ ደኣ ጌርኩም ክውዳእኩም እዩ ኢልዎ። ስለዚ በዚ ምኽንያት እዚ ሄሮዶስ ኣግሪጳ ግዝኣት ጲላጦስ ምስ ተረከበ፣ ብኡ ብኡ ንምንቅስቓስ ኣይሁድ ጽኑዕ ክልል ብምሕጋግ ምስ ዓገቶ ማለት እዩ። ስለዚ ድማ ከም ቀደሞም ኣንጻር እታ ማሕበር ኣምላኽ ናዕብን ኣምባጋሮን ምእሳርን ምቕታልን ክገብሩ ይከኣሉ። ነታ ማሕበር ክትንክፍዋ ኣይከኣሉ። እንተ ገይሮም ክቐትሎም። ንገዛእ ርእሱን ክብረቱን ንሰላሙን ምስ ቄሳር ብሰላም ክነብር ኢሉ እምበር ንማሕበር ሓልዩ እውን ኣይኮነን ገይርዎ። ናይ ኣምላኽ ኣሰራርሓ ግን ዘገርም፣ ዘገርም እዩ እግዚኣብሔር ክሰርሕ ከሎ። እቲ ካልኣይ ዝተኸስተ ጉዳይ ድማ ከምቲ ኣቐዲምና ዝዘተናሉ ንምልዕዓል ስደት ምኽንያትን ጠንቅን ዝኸውን ዝነበረ ሳውል በዓል ጠርሴስ ብራእይ ጎይታ ካብታ ከተማ ክወፅእ ስለ ዝኣዘዞ የሩሳሌም ሓዲጉ ናብ ጠርሴስ ብምምላሱ እዩ። በዚ ምኽንያት እዚ እቲ ዝፍጠር ዝነበረ ዕግርግርን ስደትን ነታ ማሕበር ዝርብሻ ዝነበረ ማዕበልን ዝግ ክብል ክኢሉ። ነታ ኣብ የሩሳሌም ዝነበረት ማሕበር ድማ ሰላም ኮነላ። እቲ ቃል ኣምላኽ ክነግረና ከሎ ኣብ ምዕራፍ 9 ጥቕሲ 30 ምስ በጻሕና ከምዚ ይብለና፣ እቶም ኣሕዋት ምስ ፈለጡ ድማ ናብ ቄሳር ኣውረድዎ፣ ናብ ጠርሴስ እውን ሰደድዎ ንሳውል። ከምኡ ኸዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዙሕ ሰላም ኮነላ። ብዘላታ ማሕበር ሰላም ኮነላ። እናተሃንጸትን ብፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት ይብለና። ክብሪ ንኣምላኽ ይኹን። ሰላም ኣድላይ እዩ። ኣብ ቤተ ክርስቲያን ሰላም ኣድላይ እዩ። ኣብ ማሕበር ሰላም ኣድላይ እዩ። ኣብ ቤተሰብ ሰላም ኣድላይ እዩ። ኣብ ማሕበረሰብ ሰላም ኣድላይ እዩ። ኣብ ሃገር ሰላም ኣድላይ እዩ። ሰላም ምስ ኮነላ እያ እታ ማሕበር እንታይ ክትከውን ጀሚራ? እናተሃንጸት እናዓበየት ክትከይድ ዝጀመረት። ንምድሓን ነፍሳት፣ ንምህናጽ መንፈስ ኣመንቲ፣ ንዕብየትን ብልጽግናን ማሕበር ኣምላኽ ሰላምን ምርግጋእን ማዕረ ክንደይ ኣድላይ ከም ዝኾነ ነቕልበሉ። ኣብ ጥቕሲ 31 ክነግረና ከሎ፣ ከምኡ ኸዓ ነታ ኣብ ኩሉ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ። እናተሃንጸትን ብፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት ይብለና። ኣብ ህውከትን ዕግርግርን ምጉንፋጥን ዘላ ማሕበር ሃዲኣ ወንጌል ክትነግር ስለ ዘይትኽእል ዝድሕኑ ነፍሳት ኣይትረክብን እያ። ኣብ ህውከትን ዕግርግርን ምጉንፋጥን ዘላ ማሕበር ሃዲኣ ነቶም ኣባላታ እናመሃረት በቲ ካብ ኣምላኽ ዝተዋህቦም ጸጋ ከገልግሉ ከተዕጥቖም ኣይትኽእልን እያ። ኩሎም እቶም ኣባላታ ድማ ድኹማትን ንተኹላ እተቓልዑን እዮም ዝኾኑ። ኣብ ዕግርግር ዘለዎ ሰብ ይጠፍእ። ኣብ ምጉንፋጥ ዘለዎ ቦታ ይጠፍእ እዩ ሰብ። ዝድሕኑ ሰባት የለው። ኣብ ዕግርግር ዘለዎ ዝድሕን የለን። ዕግርግር ንምንታይ እዮም ዝብሎ? ለሌባ ይመቻል እዮም ዝብሎ። ግርግር ለሌባ ይመቻል። ንሰይጣን ጥራይ ሽዑ ዝጥዕሞ፣ ንእግዚኣብሔር ኣይኮነን ዝጥዕሞ። እግዚኣብሔር ኣብ ሰላም እዩ ዘሎ። እግዚኣብሔር ኣብ ስምምዕ እዩ ዘሎ። ሓይሊ ኣምላኽ ኣብ ፍቕሪ እዩ ዘሎ። ሽዑ እዩ ናይ እግዚኣብሔር ሓይልን ናይ እግዚኣብሔር ክብርን እናተገልጸ እናተገብረን ዝኸይድ። ብፍላይ ኣብ ውሽጢ ማለት እዩ፣ ኣብ ውሽጢ ማሕበር። እዚ ብደገ ዝመጽእ ፈተናታት ጥራይ ኣይኮነን፣ ኣብ ውሽጢ ማሕበር። ስለዚ ኩሎም ኣመንቲ ክርስትና ኣብታ ዘገልግሉላን ዝግልገሉላን ማሕበር ኮይኖም ንሰላምን ንምርግጋእን ማሕበር ኣምላኽ ዝከኣሎም ክገብሩን ዘድሊ መስዋእቲ ክኸፍሉን ይግባእ። ምእንቲ ሰላም። ኣብዚ ክንዛተየሉ ዝቐነና ንማሕበር ዝህውኻን ሰላምን ምርግጋእን ረኺባ ዕዮ ወንጌል ከይትገብር ዝተሃላለኻን ዝነበረ እንታይ ከም ዝኾነ ኣቑርና ፈሊጥናዮ ኣሎና። ሓደ ካብ ደገ ዝመጽእ እዩ። ንሱ ድማ ካብ ሰበ ስልጣናት መንግስቲ ንወንጌል ዘይእዘዙ ዓመፀኛታት ዝኾኑ መራሕቲ ሃይማኖታትን ሰይጣን ዘዕጠቖም ወንጌል ዝጸልኡ ኣህዛብን እዩ እቲ ሽግር ዝመጽእ ነይሩ። በዚ ምኽንያት እዚ እዩ ሃዋርያ ጳውሎስ ንቤተ ክርስቲያን ስለቶም ኣብ ስልጣን ዘለዉ መራሕቲ ስለ ኩሉ ሰብን ክትጽሊ ዝምዕዳ። ኣብ ቀዳማይ ጢሞቴዎስ ምዕራፍ 2 ካብ ጥቕሲ 1 ጀሚርና ከነንብቦ ከለና፣ እምበኣርከ ስለ ኩሉ ሰብ ብኩሉ ኣምልኾ ምርዛንን ሃዲእና ብዘይህውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ ምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ ይብለና። ሃዲእና ክንነብር ክንጽሊ ስለመን? ስለ ኩሉ ሰብ። ዓገርገርቲ ከይለዓሉ፣ መንግስቲ እውን ኣንጻር ወንጌል ከይከይድ፣ ሰላምን ምርግጋእን ክኾን፣ ሃዲእና ክነምልኽ፣ ሃዲእና እውን ናይ ወንጌል ዕዮ ክንዓዪ፣ ሃዲእና እቲ ናይ ኣምላኽ ስራሕ ክንሰርሕ ክንክእል፣ ብሰላም ኣቲና ብሰላም ክንወፅእ ክንክእል ሲ ኩሉ ግዜ ስለ ኩሉ ሰብን ስለ መኳንንትን ስለ መሳፍንትን ስለ ኩሉ ብሰላም ምእንቲ ሃዲእና ክነገልግል፣ ሃዲእና ምእንቲ ክነምልኽ፣ ሃዲእና ምእንቲ ክንምሃር፣ ብምርዛን ሃዲእና ምእንቲ ክንመላለስ ስለ ነገስታት ክንጽሊ፣ ስለ ኩሉ ሰብ ክንጽሊ ይነግረና። ምኽንያቱ ኣብ ዕግርግር ምጥፋእ ነብሳትን ዕንወትን ስለ ዘሎ። እቲ ካልኣይ ንማሕበር ዝህውኻ ሰላምን ምርግጋእን ረኺባ ዕዮ ወንጌል ብህድኣት ከይትገብር ከኮላልፋ ዝፍትን ድማ ባህሪ ናይቶም ኣባላታ እዩ። እቶም ኣባላት እታ ማሕበር ንሓድሕዶም ዝጎናፈፁ፣ ትሕትና ዘይብሎም፣ ፍርሃት ኣምላኽ ዝጠፍኦም፣ ብዛዕባ ርእሶም እምበር ናይ ብጻዮም ግዲ ዘይብሎም ክኾኑ ከለዉ፣ እታ ማሕበር ሰላምን ምርግጋእን ኣይትረክብን እያ። ከም ውፅኢቱ ድማ እታ ማሕበር ዝድሕና ነፍሳት ዘይብላ፣ ዘይትስስን፣ ዘይትዓቢ፣ ብኣንጻሩ ነፍሳት እተጥፍእ፣ እቶም ኣብኣ ዘለዉ ነፍሳት ድማ ድኹማት ኣመንቲ ዘለዋ እያ ትኸውን። ጎይታናን መድሓኒናን ኢየሱስ ክርስቶስ ነቶም ጸሓፍትን ፈሪሳውያንን በቲ ክፉእ መልሶም ክዘልፎምን ክገንሖምን ከሎ ዝሃቦም ኣብነት ፍጹም ሓቂ እዩ። ዩኒቨርሳል ትሩዝ ዝኾነ ሓቂ ሂብዎም። ከምዚ ኢሉ ኣብ ወንጌል ማቴዎስ ምዕራፍ 12 ጥቕሲ 25፣ የሱስ ሓሳባቶም ፈሊጡ በሎም፣ ንሓድሕዳ እተፈላለየት ኩላ መንግስቲ ተዓኑ፣ ንሓድሕዳ እተፈላለየት ኩላ ከተማ ወይስ ቤት ድማ ኣይትነብርን እያ ኢሉ ቃል ኣምላኽ ይነግረና። ስለዚ ንሓድሕዳ እተፈላለየት መንግስቲ ኣይትቀውምን እያ። ንሓድሕዳ እተፈላለየት ቤት ክብለና ከሎ ሰብኣይን ሰበይትን ዘይሰማምዑ፣ ኩሉ ግዜ ዝጎናፈጹ፣ ኩሉ ግዜ ዝወቃቀሱ እንተ ደኣ ኮይኖም እታ ቤቶም ኣይትጸንሕን እያ። ውዒላ ሓዲራ ምፍራሳ ኣይተርፋን እዩ። ማሕበር ኣምላኽ ከዓ ሃድያ ዘይትነብር፣ ኩሉ ግዜ ኣብ ምጉንፋጥ፣ ኩሉ ግዜ ኣብ ምክሳስ፣ ኩሉ ግዜ ኣብ ምስሕሓብ፣ ኩሉ ግዜ ናተይ ነገር ይበልጽ ኢልካ ኣብ ውድድር ምእታው እንተ ደኣ ኣትያ፣ እታ ማሕበር ከዓ ውዒላ ሓዲራ ምብታና ኣይተርፋን እዩ። ስለዚ ቃል ኣምላኽ ይምዕደና እዩ። ሃዋርያ ጳውሎስ ንሰብ ፊልጵ ክጽሕፈሎም ከሎ ከምዚ ኢልዎም ኣሎ፣ እምበኣርሲ ኣቱም ፍቁራተይ፣ ኣቱም ዘፍቅረኩምን ዝናፍቀኩምን ሓጎሰይን ኣኽሊለይን ፍቁራት ኣሕዋተይ፣ ከም ዝኾንኩም ብጎይታ ጽንዑ። ጥቕሲ 2፣ ሓሳበን ብጎይታ ሓንቲ ክትከውን ንኤዋድያ እምዕድ ንሰንቲኬ እውን እምዕድ ኣለኹ። እወ ኣንታ እሙን ሲሲጎስ፣ ንኣኻ እውን ንስኻ እውን ክትድግፈን እልምነካ ኣለኹ። ንሳተን ምስ ቀለሜንጦስን ምስቶም ስሞም ኣብ መጽሓፍ ህይወት ተጻሕፈ ካልኦት መዓይተይ ምሳይ ብወንጌል ዝጸዓራ እየን። ስለዚ ኣብ ፊልጲ፣ እቲ ንፊልጲ ንኽጽሕፍ ሃዋርያ ጳውሎስ ዝገደዶ ሓደ ካብቲ ምኽንያት እታ ቤተ ክርስቲያን ተገማሚዓ ስለ ዝነበረት፣ ተኸፋፊላ ስለ ዝነበረት እዩ ክጽሕፍ ተገዲዱ። ሰለስተ ኣርባዕተ ምኽንያት ኣለዎ ክጽሕፍ ዘገደዶ። ሓደ፣ ጽቡቕ ህያብ ስለ ዝሰደድሉ፣ ኣብታ ዝደለየላ ሰዓት ከመስግኖም ስለቲ ዝሃብዎ ህያብ ይጽሒፍዋ። እቲ ካልኣይ ከዓ ኣብ ማእከሎም ዘይምስምማዕ ስለ ዝነበረ፣ ኤዋድያን ሰንጢቄን ዝተባህላ ዲያቆናት መራሕቲ፣ እዘን ክልተ ኣንስቲ እዚአን ክራኸባ ከለዋ ይጋጨዋ፣ ኣብ ሓደ ኮፍ መበሊ ኮፍ ዘይብላ፣ ኣብ ሓደ ማኣዲ ዘይቅረባ፣ ሓሳበን በበይኑ ዝኾነ፣ ቋንቋን በበይኑ ዝኾነ፣ በቲ ዘለወን ጸጋን ሓይልን ከዓ ልዕል ዝበላ ስለ ዝነበራ ነታ ማሕበር የናውፃ እየን ነይረን። ስለዚ እቶም ማሕበር ኣብ ሰለስተ ብኣርባዕተ እዮም ተኻፊሎም ነይሮም። ገሊኦም ናይ ጳውሎስ፣ ገሊኦም ናይ ስንጥቄ፣ ገሊኦም ናይ ኤዋድያ ደገፍቲ፣ ገሊኦም ከዓ ናይ ሲሲጎስ ደገፍቲ ኮይኖም ኣብ ንሓድሕዶም ዕረፍቲ ዘይብሎም እዮም ኮይኖም። ኣብ ዕረፍቲ ዘይብሉ ከዓ ምጽናዕ ከቢድ ስለ ዝኾነ፣ ምድልዳል ከቢድ ስለ ዝኾነ፣ ሃዋርያ ጳውሎስ፣ ፍቁራት ኣሕዋተይ፣ ዝፈትወኩም ኣኽሊለይ፣ ብጎይታ ከምዚ ኮይንኩም እንታይ ኩኑ? ጽንዑ፣ ጽንዑ ኢልዎም። ዘየጽንዕ ማዕበል ስለ ዝመጸ እዩ። ዘየጽንዕ ኩነታት ኣብታ ማሕበር ስለ ዘሎ እዩ። ጽንዑ። ሲሲጎስ ከዓ ነዚ ነገር እዚ ኣተሃዳድኣዮ። ሰላም ይኹን። ኣብ ሰላም ዘለዎ ጥራየን ነፍሳት ዝዓብያ፣ ኣብ ሰላም ዘለዎ ጥራየን ነፍሳት ዝበዝሓ፣ ኣብ ሰላም ዘለዎ፣ ኣብ ፍቕሪ ዘለዎ ጥራየን ነፍሳት ዝጸንዓ። ስለዚ ኣብ ፊልጲ ነታ ቤተ ክርስቲያን ዘናውጽ ኩነታት ተፈጢሩ ከም ዝነበረ ንርኢ ኢና ማለት እዩ። ስለዚ ከምዚ ንኽተሎ ዘለና ማለት እዩ፣ ሰላም ክኸውን ኣብ ማሕበር ናይ ግድን እዩ። ናይ ሰላም መልእኽተኛታት፣ ናይ ሰላም ደለይቲ፣ ማዕበል መበገስቲ ዘይኮነ ማዕበል መህዳእቲ፣ ዝርግርግ ጀመርቲ ዘይኮነ ንዝርግርግ ነጥፍእ፣ ሰላም እነምጽእ፣ ፍቕሪ እነምጽእ ክንከውን እዩ ዝግባእ። ከምኡ ምስ እንኸውን ከዓ እግዚኣብሔር ይጥቀመልና። እታ ቤተ ክርስቲያን ትባረኽ፣ ብዙሓት ድማ ይባረኹ። ብዙሕ ጽቡቕ ነገር ከዓ ይኸውን። ቃል ኣምላኽ ክምዕደና ከሎ ጳውሎስ እንደገና ኣብ ኤፌሶን 4ይ ምዕራፍ ጥቕሲ 3፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ነቲ ሕብረት ምእንቲ ምዝራግ ከይከውን፣ ምጉንፋት ከይከውን፣ ዝርግርግ ምእንቲ ከይከውንስ ነቲ ሕብረት ብሰላም ኢኹም ትሕልውዎ። መልሲ ብምሃብ ወይ ዓንተር ብምዃን ኣይኮነን ዝሕሎ እቲ ሰላም። እቲ ሕብረት ሰላማዊ ብምዃን ኢኻ ትሕልዎ፣ ብሰላም ኢኻ ትሕልዎ። ስለዚ ክርስትያናት ኣመንቲ ሰላማውያን፣ ነገር ዝጽሕትሩ፣ ባእሲ ዝደልዩ ዘይኮኑስ፣ ንተላዕለ ሓዊ ዘጥፍኡ፣ ንነገር ዘርሕቕዎ፣ ሰላም ዝደልዩ፣ ዘይተሃላለኹ፣ ልኡማት፣ ፍቕሪ ዝደልዩ፣ ሕብረት ዝደልዩ፣ ስምምዕ ዝደልዩ፣ ገለ ዘይከውን ዘየሰማምዕ ነገር ክመጽእ ከሎ ኒዮ ዝብልዎ፣ ብኣይሲ ሰላም እዩ ዝመጽእ ኢሎም ዝወሰኑ ሰባት፣ ብኣይሲ ፍቕሪ ጥራይ ይኸውን፣ ብኣይሲ ምህዳእ ጥራይ እዩ ክኸውን፣ ብኣይ ዕግርግር ኣይከውንን እዩ ዝብሉ ሰባት ክኾኑ እዩ ዝግብኦም እቶም ኣመንቲ። ሃዋርያ ጳውሎስ ኣብቲ ንቅዱሳን ሮሜ ዝጸሓፎ መልእኽቱ ነዊሕ ለበዋ ነቶም ናይ ሮሜ ኣመንቲ ጽሒፉሎም ኣሎ። ዘገርም ለበዋ፣ ኩሉ ግዜ ክዝከር ዘለዎ ለበዋ፣ ኩሉ ግዜ ኣብ ልብኻ ክትሰትሮ ዘለካ ለበዋ እዩ ተላብይዎም። ከምዚ ክብል ኣቐዲሙ ብዛዕባ ህያብን ጸጋን ኣገልግሎትን እዩ ተዛሪብዎ። ብጸጋን ብሓይልን ከገልግሉ፣ በቲ እተዋህቦም ከገልግሉ ምስ ነገሮም፣ ኣብ ጥቕሲ 9 ምስ በጽሐ ምዕራፍ 2 ግና ከምዚ ኢልዎም፣ ፍቕሪ ብዘይ ግብዝና ትኹን። ፍቕሪ ብግብዝና ኣሎ ማለት እዩ። ፍቕሪ ብዘይ ግብዝና ትኹን። ዘገርም ኮይ፣ እዚ ግብዝና ዝበሃል ነገር ሰራም እዩ። ኣምላኽ ዘይፈትዎ እዩ። ኣብ ሲኦል ዘለዉ ኸዓ ግቡዛት ከም ዝኾኑ እዩ ቃል ኣምላኽ ዝዛረብ። ኣብ ሲኦል ዝኸዱ ግቡዛት እዩ። ፈሪሳውያን ግቡዛት ኢልዎም ኣሎ። ኣፎምን ልቦምን በበይኑ ማለት እዩ ግቡዛት። ሓቂ ዘይብሎም ማለት ከም ይሁዳ ማለት እዩ። ክስዕሞ ከሎ ንየሱስ ክርስቶስ እንታይ ኢልዎ? መምህር፣ እሺ ኸይዱ፣ መምህር ከመይ ኢልካ ውዒልካ ኢሉ። ከመይ ኢልካ ውዒልካ መምህር? የሱስ ከ እንታይ ኢልዎ? ይሁዳ፣ ኣበይ ዳ ጸኒሕካ? እምበኣር ብምስዓም ተትሕዘኒ ኣለኻ ኢሉ። ይሸጦ እዩ ነይሩ። ብምስዓም ይሸጦ። ስለዚ ምጥንቃቕ የድሊ። ግብዝና ዘለዎ ፍቕሪ ኣምላኽ ኣይፈትዎን። ግብዝና ዘለዎ ህይወት ጎይታ ኣይፈትዎን። ስለዚ ክመኽሮም ከሎ ኣብኡ ይኮነን ዘሎ እቲ ትምህርተይ፣ ሰላም ንምግባር ኣመንቲ ክጽዕቱ ኣለዎም። ኣብ ማሕበር፣ ኣብ ዝኸድዎ ቦታ ናይ ሰላም መልእኽተኛታት እዮም ኣመንቲ። ናይ ሰላም መልእኽተኛታት ኢና። መበገሲ ባእሲ፣ ብኣና መበገሲ ንምባእስ የለን። ብኣይ ኣይጅመርን እዩ። ኣነ ኣይኣትዎን እየ፣ ዝርግርግ ኣይኣትዎን እየ፣ ምጉንፋጥ ኣይኣትዎን እየ። ኣይኣትዎን፣ የለኹን ኣብኡ። ኣነ ናይ ሰላም መልእኽተኛ እየ። ሰላም ሒዘ እየ ዝመጽእ። ከምኡ ክንብል ከም ዘለና እዩ እቲ ማዕዳውን ዝነግረና። ቀጺሉ እንታይ ይብል? ፍቕሪ ብዘይ ግብዝና ትኹን፣ ንኽፍኣት ፈንፍንዎ፣ ኣብ ሰናይ ልገቡ፣ ንሓድሕድኩም ብምክብባር እናተቐዳደምኩም ብፍቕሪ ኣሕዋት ንሓድሕድኩም ብለውሃት ተፋቐሩ። ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ፣ ብተስፋ ተሓጐሱ፣ ብጸበባ ተዓገሱ፣ ጸሎት ኣዘውትሩ፣ ብዘድልዮም ንቅዱሳን ኣማቕሉ፣ ንምቕባል ጋሻ ተቐዳደሙ፣ ንዝሰጉኹም መርቑ፣ መርቑ እምበር ኣይትርገሙ። ምስቶም ዝሕጐሱ ተሓጐሱ፣ ምስቶም ዝበኽዩ ብኸዩ። ንሓድሕድኩም ሓንቲ ሓሳብ ሕሰቡ። ምስቶም ታሕተዎት ትሕት በሉ እምበር ኣብቲ ልዕል ዝበለ ነገር ሓሳብኩም ኣይተውድቑ። ጠቢባን ኢና ኢልኩም ብርእስኹም ኣይትሕሰቡ። ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ዳ ሕሰቡ እምበር ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ጥቕሲ 18፣ ዝከኣል እንተኾይኑስ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ። ብኣኻትኩም ዝመጸ ምስ ኩሉ ብዝከኣለኩም ሓይሊ ምስ ኩሉ ሰብ ብሰላም ንበሩ። ንሕና ንጸልኦ ሰይጣን ጥራይ፣ ንሕና ንቃወሞ ሰይጣን ጥራይ እዩ። ምስኡ ካልኣዩ ሓጢኣት፣ ሓጢኣትካ ንጸልእ፣ ሓጢኣትካ ንቃወሞ። ሰባት ግና ነፍቅሮም፣ ሰባት ግና ንሓልየሎም። ብኣና ዝብገስ ዕግርግር የለን፣ ብኣና ዝብገስ ባእሲ የለን። ንሕና ናይ ሰላም መልእኽተኛታት ኢና። ዝከኣል እንተኾይኑስ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ። ፍቑራተ፣ ምፍዳይ ሕነ ናተይ እዩ፣ ኣነ ክፈድዮ እየ ይብል እግዚኣብሔር። ጽሑፍ እዩ እሞ ነቲ መዓትሲ ስፍራ ሕደግሉ እምበር ባዕልኻትኩም ሕነ ኣይትፍደዩ። ሕነ ኣይትፍደዩ። ሕነ ምፍዳይ ዕግርግር እዩ ዘምጽእ። ኩሉ ግዜ ሕጂ ዘሎ ኣርእስቲ ጸሎተይ ንሱ እዩ። እግዚኣብሔር ሰላም እናምጽአ ክኸይድ እዩ። ምድርና ካልእ ሃዋህው ክመጽእ እዩ፣ ካልእ ንፋስ ክነፍስ እዩ። ምድርና እግዚኣብሔር ክበጽሓ እዩ። ኣብ ምድርና እግዚኣብሔር ዘደንቕ ነገር ክገብር እዩ። ሰላም ምስ ኮነ ግን ሕነ ምፍዳይ ዝበሃል ነገር ከይህሉ እየ ዝፈርህ። ሕነ ንምፍዳይ ዝሓለፈ ኩሉ ዝተጸብጸበ ቁስልኻ እናረኣኻ ሕነ ክትፈዲ ምሕሳብ ኣየድልን እዩ። ብዙሕ ቁስሊ ኢና ቆሲልና። ብዙሕ ነገራት እዩ ኮይኑ፣ ዝተፈላለየ ኣዝማድ ባዕሎም ንሓድሕዶም፣ ኣሕዋት ንሓድሕዶም፣ ቤተሰብ ንሓድሕዶም፣ ሃገር ንሓድሕዶም፣ ፖለቲካውያን ንሓድሕዶም፣ ሃይማኖተኛታት ንሓድሕዶም፣ ብዙሕ ነገር፣ ብዙሕ ዳመጅ። እግዚኣብሔር ክሰርሕ ምስ ጀመረ፣ ምድርና ክፍውስ ምስ ጀመረ፣ ሓቅን ጽድቅን ክንርኢ ምስ ጀመርና፣ ዝተመሊስና ሕነ ክንፈዲ ኸይንብል ሓደራ። ሕነ ክንፈዲ ኸይንብል። ሃይማኖተኛታት እውን እንተኾነ ካብ ቸርች ጀሚሩ ናይ ዕርቅን ናይ ሰላምን ናይ ምስምማዕን ናይ ሕብረትን ግዜ ክንገብር ከድልየና እዩ። ናይ ቅሬታ ግዜ፣ ኣብ ፍርዲ ምሕረት ትምካሐ ምሕረት ክንገብር፣ ሕነ ክንፈዲ ኢልና ከይንሓስብ፣ ፍቕሪ ክንሓስብ፣ ምጽንናዕ ክንሓስብ፣ ብፍላይ ንሕና መልእኽተኛታት፣ ናይ ሰላም መልእኽተኛታት፣ ናይ ምሕረት መልእኽተኛታት፣ ናይ ቅሬታ መልእኽተኛታት፣ ናይ ሰላም መልእኽተኛታት ኢና። ስለዚ እግዚኣብሔር ባዕሉ ሕነ ክፈዲ ዝኽእል ኣምላኽ ምዃኑ ገዲፍና ነቲ መዓት ንገድፈሉ፣ ኢድና ይነእትወሉ፣ ንእግዚኣብሔር ባዕሉ ክፈድዩ ኢልና ገዲፍና ስቕ ንብል። ከምቲ ዝደለዮ ገይሩ እግዚኣብሔር ሕነ ክፈዲ እዩ። ከምቲ ዝደለዮ ገይሩ ፍርዲ ክፈርድ እዩ። ከምቲ ዝደለዮ ብጽድቂ እዩ ዝፈርድ፣ ክፈርድ እዩ። ንዑ ንግደፎ። ንሕና ግና ንግደፎ ኩሉ ነገር። ንዑ ገዲፍና ሕነ ክፈዲ ኸይንብል ሓደራ። ምፍዳይ ሕደ ናተይ እዩ። ኣነ ክፈድዮ እየ ይብል እግዚኣብሔር። ጽሑፍ እዩ እሞ፣ ነቲ መዓስ ስፍራ ሕደግሉ እምበር ባዕልኻትኩም ሕነ ኣይትፍደዩ። ጸላኢኻ እንተጸመየ ግና ኣብልዓዮ፣ እንተጸምአ እውን ኣስትዮ። እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ኣብ መወዳእታ ክመኽረና ከሎ፣ ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር። ንእከይ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር ይብለና። ዘገርም፣ ዘገርም፣ ዘገርም ማዕዳ ቃል ኣምላኽ ንኣመንቲ ዝምዕዶም እዚ እዩ። እዚ እዩ ዝምዕደና። ስለዚ ኣብ ዝኾነ ቦታ ምርግጋእ ክኸውን ክንጽዕትን ምርግጋእ ክንከውን ክንዳሎን እዩ ዝግብኣና። ስለዚ ሰላም ምስ ኮነ ኣብ ሰማርያ ዘላ፣ ኣብ ኢየሩሳሌም ዘላ፣ ኣብ ገሊላ ዘላ ማሕበር እናዓበየትን እናተሃንጸትን ብፍርሃት እግዚኣብሔር እናተመላለሰትን ከደት። እግዚኣብሔር ክኸብር ጀሚሩ። ኣብ ሰላም ይኸብር እዩ እግዚኣብሔር። ኣብ ሰላም ዓወት ኣሎ። ኣብ ሰላም ዝድሕኑ ነፍሳት ኣለዉ። ኣብ ሰላም ዝፍወሱ ሰባት ኣለዉ። ኣብ ሰላም ዝጸናንዑ ሰባት ኣለዉ። ኣብ ሰላም ካብ ተሰበሩሉ ዝወደቁሉ ቦታ ዝትንስኡ ሰባት ኣለዉ። ኣብ ማዕበል ከምኡ የለን። ስለዚ ምጽንናዕን ፈውስን በረኸትን ክኸውን ንሰላም ንጽዓት። እቲ ቃል ኣምላኽ ተመሊስና ክንሪኦ ብምሉኡ ስጋዕ ሕጂ ዝረኣናዮ ዓመፀኛ ዝነበረ ሳውል ጸላኢ ክርስቶስን ተጻራሪ ወንጌልን ኣሳዳድን ቀታሊ ቅዱሳንን ዝነበረ ሰብኣይ ሳውል ብሓይሊ መንፈስ ቅዱስ ህይወቱ ተለዊጡ ሰዓቢ ክርስቶስን ውፉይ ኣገልጋሊ ወንጌልን ከም ዝኾነ ርኢና ኣሎና። ካብ ምዕራፍ 13 ንደሓር ክሳዕ ምዕራፍ 28 መወዳእታ ዘሎ ድማ ሳውል በዓል ጠርሴስ ከመይ ብዝነድድ ቅንኣትን ተወፋይነትን ንጎይታ ከም ዘገልገለ ንወንጌል ከም ዝጸዓተ ቅዱስ ሉቃስ ዘርዚሩ ኣዘንትዩልና ኣሎ። ክውድእ ከሎ ጉያይ ወዲኤ፣ እምነት ሓልየ፣ ሕድረይ ፈጺመ፣ ነቲ ኣብ ሰማይ ተነቢርለይ ዘሎ ኣኽሊል ክቕበል ኸይድ ኣለኹ እናበለ እዩ ወዲእዎ ኣገልግሎቱ። ሕጂ እውን እዚ ቅድሚ 2000 ዓመት ንዓመፀኛ ሳውል ለዊጡ ክምህ ዘይብል ኣገልጋል ወንጌል ዝገበረ ፍቕሪ ኣምላኽ፣ ጸጋ ኣምላኽ ሕጂ እውን ኣብዚ 21 ክፍለ ዘመን ንምልዋጥ ህይወት ደቂ ሰባት ፍቕሩን ጸግኡን ሓይሉን ናይ ኣምላኽ ኣይተለወጠን፣ ኣይደኸመን። ሕጂ እውን ከም ቀደሙ ይልውጥን ካልኣይ ዕድል ይህብን ኣሎ። ስም እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ንውዱቕ ዘልዕል ሰብ ዝገብር፣ ንዓመፀኛ ለዊጡ ኣገልጋሊ ዝገብር ኣምላኽ፣ ቅድሚ 2000 ንሳውል ዝገበረ፣ ብድሕሪኡ ኣብ ታሪኽ ቤተ ክርስቲያን ንብዙሓት ዝገበረ፣ ሕጂ ኣብ ዘመነይ፣ ሕጂ ኣብ ዘመንኩም እዚ ሓይሊ እዚ ኣይደኸመን፣ እዚ ኣምላኽ እዚ ኣይደኸመን፣ እዚ ኣምላኽ እዚ ኣይተለወጠን። ሕጂ እውን ህይወት ሰባት ይቕይር። ህይወት ሰባት ካብ ምድሪ ኣልዒሉ፣ ካብ ባይታ ኣልዒሉ፣ ካብ ጓሓፍ ኣልዒሉ፣ ኣጽርዩ፣ ሓጺቡ ንኽብሩ ይጥቀም ኣሎ። ክጥቀም እውን እዩ። ክብሪ ንኣምላኽ ይኹን። እግዚኣብሔር ይባርኽኩም። ንሎሚ ዘለና መልእኽቲ ኣብዚ ደው ከነብል ኢና። ኣብቲ ዝቕጽል ግዜ ካብ ጥቕሲ 32 ጀሚርና ንደሓር ክንከይድ ኢና ማለት እዩ። ክብሪ ንኣምላኽ ይኹን። እግዚኣብሔር ይባርኽኩም። ኣብ መስመር ትከታተሉ ዘለኹም፣ እግዚኣብሔር ንቓሉ ኣብ ልብኹም ይባርኽ። እዚ ቃል እዚ ብእምነት ኣብ ውሽጥኹም ሓቢሩ ይጥቀምኩም። ንህይወት ይኹንኩም፣ ንምድሓን ይኹንኩም፣ ንምስግጋር ይኹንኩም፣ ንምጽንናዕ ይኹንኩም። ንኹልኹም ኣብ ቤቱ ዘለኹም ቃሉ እግዚኣብሔር ኣብ ልብኹም ይባርኽ። ወፂእኩም ተገልግሉ ይግበርኩም። ኣብ ጥቓኹም ዘለዉ ብጾትኩም በረኸት ይግበርኩም። እግዚኣብሔር ንፈውሲ ይግበርኩም፣ ንምጽንናዕ ይግበርኩም። ናይ ሰላም መልእኽተኛታት እግዚኣብሔር ንነፍሲ ወከፍኩም ይግበርኩም። እግዚኣብሔር ይባርኽኩም። ኣገልግሎትና ኣብዚ ወዲእና ኣለና። ደሓን ኩኑ፣ ብሰላም የራኽበና።